حدار يقبر كان حقي حدار يقبر خو بس إنه قوامه من بواينته بزحات ساعات إنه حدث هنديناي منبر يدلي لعكن هنديناي مفلات يدلي بلبلي بزحات قالت حتى خاين سمعنا ملكع حاسوت يو دم قبات كنتو يو እግዚአብሔር ትፈርሕ ሰበይቲ ግን እሳ ካብ እግዚአብሔር ያይብ ነታ ካብ ልቡ ዘፍቅራ ዝነበረት ጓል ኣይትኾነካን ቡዳ እያ ኢለኖ ክብርት ወላዲቱ ዛውላዚያ ወለዳ ቡዳታትዮም ተሓድጋ ወዲ 9 ዓመት እንከለኻ መጽሐፍ ቅዱስ ተንብብ ነርካ ኣብ 13 ዓመት ካውን ሰባኽ ኮይንካ ሰምዕ ክብርት መስገን ኢየሱስ ጓላን ሰይቲ ዘይተኸብር ዓዲ ድማ መወዳእቱ ውድቀት እዩ ይብለና ጓል ካብ ደጋዊ ነገራ ዘሊልና ውሽጣዊ ነገራ ክንርኢ ልገብር ደርፊ ዳርጋ የለ ብፍላይ ኣብ ትግርኛ ለማዓንቲ ረውዒ ጸባይ ሰቲሉ ኸይዶ ብልዕሊ ሓዳሩ ካብ መንጸገባ ይወልድ ሓቦት ኾን ጓላን ሰይቲ ታይታይ መዐቀምታት ዘለዎ ኣየልካ ትሐስ ከሩቅ ሳትስቢ ኣየሁ ልቤ ስትገቢ ስለዚ በዓይኒ ከይሰሓበት ግን ኣብ ልቡ ነጊሳ ካባለ ሓሻ ቆናጁ ለሃለያ እሳ ግን ደብዚዛ ካብን ብልሐሸ መገዲ ኣብ ልቡ ኣትያ ግን በኸመይ ምኽንያት ኣሲርካ ነርካ ማዘር ሾካ ያ ሞይታ ምናምና ቦታት ሕዚ ዘለኻዮ ሃይማኖት እውን እንታይ እዩ ጠይቕና ተባሂለ ነይረ ሰላም ሰላም ጥዕና ይሃበልና ተኸታተልቲ ፍቅር ሾው ኣብ ዘለኹሞ ሰሰናይና ተመነና መደብ ፍቅር ሾው ጀሚሩሎ ክስካብ መወዳእታ ምሳና ተኸታተሉ ጋዜጠኛ ሓበን ሓለፎም ካዳሕና መጻኻና መደብ ፍቅር ሾው ካዳሕና ጸናኹም ይغنيለ ስለዘርኸብካ ብጣዕሚ ደስ ይልኝ ኣነ ለብጣዕሚ ደስ ይልኒ ኣብ ከምዚ ዓይነት ትውልዲ ኣብ ላሃንጽ ናንሕድሕድና ገዛ ርእሰ ጉዳይ ልገበረ ሚድያ ብመቕረበይ ብጣዕሚ ደስ ይልኒ እግዚአብሔር ይኽብረለይ እሺ እስቲ ሓበን መን እዩ እንታይ ይሰርሕ ንተኸታተልቲ ፍቅር ሾው እስቲ ኣላሌልና ሓበን ሓለፎም ይበሃል ዝተወለደ ኩሉ ኤርትራ ኣስመራ እዩ ካብኡ ቆልዓ 7 ወርሕና ሃለኹ የመጽእ ኣስመራ ይፈልጣይ ግን ልዕለይ ለለው ኣሕዋተይ መዛሕትዮም ብደንቢ ይፈልጥዋ ብፍላይቶም ዓበይቲ ካብ ወለደይ ተጋሩ ስለዝኾኑ ቅድሚቲ ኩናት ዝና መጀመርያ ኩናት ማለት ኣቴስ ከባቢ መጀመርያ ዝነበረ ቅድሚቲ እሱ ኩናት እዮም መጽኦም ካብኡ ጋዜጠኝነት እየ ዝሰርሕ ዘለኹ እዚ ኣብ ትግራይ ቴሌቪዥን ዜና ምባብን ኣሰናዳእኒ ብጣዕሚ ደስ ይብል ሓቦ ካብ ብዛዕባኻ ዝሰማዕኹም ብዙሓት ነገራት ኣለው ኣብ ወዲ 9 ዓመት እንከለኻ መጽሐፍ ቅዱስ ተንብብ ነርካ ኣብ 13 ዓመት ካውን ሰባኽ ኮይንካ ሰምዕ ናብ ቁልዕነት ምልስ ኣቢለ ዝተከዘክረካ ብዛዕባ ውግዕና ጽቡቕ ሰላሊት ይኽን ድሕረ ባይታ ምጽራይ ጎበዝ እወ ቆልዓ 9 ዓመት ናሃለኹ መጽሐፍ ቅዱስ ምባብ ጀሚረ ካብኡ ኣብ 13 ዓመተይ ሰባኪ ኮይነ قدمي يوجن بمزمور يقلقل نيره بمسرته قدم قدام يكفي المجمع رأي بيتك سان لفلتا أوه قدمي يفلتا كاو من باب جميرة هم تلو الخير 13 عامتي بسبكة يقلقل نيره صراحة ريام قدس جبريل بيتك سان كاو جميرة 16 عامتي أنا تتكاتي ممهران للسيرتيفيكيت وسيدة بدحرو إندجنا يقلقل نيره كاو كبابي 18 عامت أجاكمل إندجنا نشتي تيولوجي قال مكاكرة هو من عائلة كساب يونيفرسيتي كاي غزيلا نيرة بزحت مكرتات يوم نيو جن أو نوس عد مخا كوينكا أم مدرخ وتخا تسبقت لها جن بزحت كون فوتات اللوية ملي زحس مخا أفتن نوس عد ما تستوسم تذكرتات نيو كابل قات أموني نجارات أبوي دستني أي نبري أنا أبي تكسيان كجلجل تمرتي سلفوت نيرو بقى بتمرت طرح همز ሆኖ ምክንያቱሱ ለናስ ሆነ ነገር ኔሩ ትምርት ቋሪጽ እዩ ስለዚህ በለይ መምሃራይ አና همز ሆይ ነገር ልብሎ ነገር ስለነበሮ ኣብ ትምርቲ ከተኩር ናብ ትምርት ከደፍ ጥራሕ ይሱ ኔሩ ዕላሙ እና ሓደ ግዜ ተረኛ ኔራ አገልጋሊ ኔራ ካውና ዩኒቨርሲቲ ተማሃሮ ስለልመጹ ቀዳሚ ሰንበቲ በመሐርኛ እና ነገልግል ኔርና ነቶም ና ዩኒቨርሲቲ ተማሃሮ ተባሂሉ ማለት ይውና ሓደ ግዜ ናገልግል ኹና አለኹ አጋጣሚ ምስ ልኾኑ አሱን ዕርኽቱ ወክና ገበረ ሪኢኒ እና በምስዋዕ ምስረይኒ አነ ካው ኢልኒ ሰዓት አኺ ፍርገዛኻ እተ ማለት እና አቦይ همزي
بتعم طوق لخنا التعبية يعبيني لخنا بزو سنة سرعات سنة مقبار أيتمشي بزقته بزوج لبهالو تنكر بلو لحقتاتي كاوجن أبتمرتي أنكر كون جوز كون سلال جبراني بزي بتعمي مسجنا يبعلو لتاي نعبيت كسيان وبزحت تبان فتات يرو خال قمتي بتعم حتصير ناقطيني نيره ندم بتعم قطين كم مخانيل تلعله نمر جوار تصفى أي نبرني مثلا لنا سبات كواجعت اللو لخوان نجار إذا جبريت هيلهم حامل كروجوديو مالتي توهايلو كسب القلة دينيرو كاو تي أترانوس وين دجنا تنسب خلو مدرخ سلال نوحني نافزي لي تلاقي القلوم نيره ذا ستيج وزني أنا نافزي لي كاو ذا أترانوس وتيلك جمهر قلت تيرنا خالقن أو كرسعو ليخل بمسحقنته تليخونس بكم نجارنته نبرة تقانفو جن نيشتي عمتات مسألة حكو بفلاي كعد 10 شوعات عمت منامن نليجن بيتكسان سل العوهو بزحات همكم نجارن يجيرهم يريو فيهم أقل قالي سلة تخوني بزح عينة بوتات رخوي أخي أرسل للبنا لتواسو بعد الحضارات قالش ما قال له خيني فلتي بزح جزي لخون قشني رم حدا جزي لخون كهناتي باسو مرس برسوم أو نيشتي نعم تعرق صراحة مسرح أخو دحريو لخون يكون عينة شمقلنا كلهم تلو حيزومني يخدني رم تسهلي أبن أسعد ميخا أو تشعت عامت كام متحف قدوس كتم بكل خاجن أتعبا خا كمان يرو هم قال عامتان بزحنا كوعشو نبي هي التاريخ يبلي هم تنجر خوخي تمرتي اللي بتعم جوز نيرة كاو تمرتي تمليسم بيت كريستيانية سلازي أبيت كريستيان دجنا سلالة جلجل لفلت وانا جاري كده جمول لهم إن حد لي ينبه وخينا سلازي كبيت كريستيان ملسي تمرتي يصنع كاون دغنا مصحف قدوسن خالوت هايمانوتاو مصحفتن ينبب نيره كاو بيت تمرتنا افسلستي طرحي هيوتي لتحصره نيرو بزح همزي مرعا كريستنا قال نامخاد كواس اي نبرني مولو غيزي ابيت كريستيان طرح تخولت لجبره تعاويان يرو لغر ملخي نايو تصعنو كساب حزي كعشو ايري كساب حزي كعشو ايفلطي نحد حد غيزي ود مقله يكون خيدي خا قليل لكاسب همزي اي كتما يدخ عبي خا عينت مالتي همزي ود كتما سلكعش قربا ايو عينت ግን አጋጣም همታት ነገር አይ ነገሪ ናዩ ጽዕንቶ ይመስለኒ ክሳብ ሕዚ ብዙሕ ኣብ ማሕበራዊ ህይወታት ብዙሕ የለኹ ብዙሕ ግዜ ለሕልፎ ምስ ባዕለይ ካው ስፖርት ይፎትየ ጂም ሰርሕ የንብብ እዚ ዓይነት ህይወት ንክነብር ካፍቲ ልበልخዩ ዕድመ ጀሚሩ ናብዚ ቡ ቀሪጽኒ ኣፍቲ ብቁልዕነት ይልነበረ ግዜ እንደገና ሆሞ ዓይነት ልምምዳት ሆሞ ዓይነት እንቅስቃሴታት ክህልወኒ ገይሩ ናይ ቁልዕነት ካነበረ ግዜ ንሓዝብ ደንብ ጠበምካ ብጣዕሚ ጠይመኒ ኣብ ቁልዕነት ካ ግዜ ተስታውሶ መዝሙር ነይሩ ብጣዕሚ ትፎትዮ ነበርካ እስቲ አንግደልና እንተከታተልትና ንመጀመርታ ግዜ ናብ ቤተክርስቲያን ኸይደ ልሰማዕኸዎ መዝሙር እና ቡ ገይረ ክቀርር ልገበረኒ በነገራችን ላይ خلተ ነገር እዩ ኣብ ቤተክርስቲያን ተጣቢቀ ክቀርር ልገበረኒ ሓደ ሁሉ ግዜ ብናይ በኩል ለሪኦ መንፈሳውነት ነይሩ እሱ ይስሕበን ነይሩ ካው ግን ናብ ቤተክርስቲያን ኸይደ አው ክጣበቅ ልገበረኒ ና ኢየሱስ ክርስቶስ ፊልም የርዩና ነይሮም همዚ መስቀል ዓርብ ሰለት ኮንተሎ شعور كاش نيرو 5 سنتيم قال خفيل خايل رانيرو السو كنرئت لنا ريئيونا زخل لا اي مالتيو زخل التخفل واغا نعاي ايو እና انا እንደገና نزس خالخون خايو حقي نعو لكخون بعلها عقمي خيلت هابنمو زمني ملوء ناي خاغلغال كخون الى لصلخ له مالت نيرو بنغراچن لاي كم حزوتي كلهم بالتفلي مغدي بتعم ناخو ذ فيلم درخو انا ينيرا شو مالتي كاو حدزي خلاي نمجمرا غزي بيتكسان خيدل سمعخو مزمور زماريو اي ذكروي شعو همز خز سلال يخونه من زماري قال اي تري ግን አው ናዘመረው ሰሚያ እግዚአብሔር ሆይ ወድሃለው ስለ ስምህ ቃጠላለው ፍቅር ለኔ ይመስጠኛል እንደ እግዚአብሔር ከየት ይገኛል እንደ እግዚአብሔር ከየት ይገኛል ይብል ደስ ይል በጣም ተሳይ ሰለስተ የትምህርት ጀሚራ እዚ ቀድሚ እዩ ቀድሚ ትምህርት መጀመሪያ እዩ ሕዚ እዚ መዝሙር እዚ ሰሚዐ ሽዑ ይብሎ ነይረ ኣነለ ናጻሕፎት ይልከን ግን ይጻሕፎይ ምክንያቱ ገና የሽዑ ትምህርት የጀመርኩ ነይረ ደስ ይብል ድምጽውን ለካ ግን እግዚአብሔር ይመስገን ሓደ ዝተዓዘብኮ ደስ ዝበለኒ ስእና ነይካ
ካብ ብዙሓት ዓይነት ሱሳት ነፃ ኢኻ ካብ ቡናና ሻሂ ሓዊሱ ኣብ መጽሓፍ ምንባብና ኣብ ስፖርት ኢኻ ተዘውትር ግን ከም ጌርካ ክኢልካዮ ምሳዕሮትካ ሻሂ ቡና ይትሊ ሓደ ብዙሕ ዕረኽቲ ልባሃሉ ኣይብለይን ውሕዳት እዮም ካብኡ ሓልሓሊፉ ኢኻ ትጋነ ዓመት ሓደ ግዜ ወይ ኣብ 6 ወርሒ ወይ ኣብ 2 ዓመት ሓደ ግዜ በኣካል ለምገናኝ ማለት እዩ ካብኡ ብስልኪ ትጠያየቕ ምን ኢኻ ድሕና ዲኻ ስራሕ ምን ገለ ትበሃል ስለዚ ዕረኽቲ ከምዚ ካልእ ሰብ ለለዎ ዓይነት ማሕበራዊ ህይወት ሃሊነ ይፈልጥ ካብኡ ግን ለጠቅምን ለይጠቅምን ምፍላይ ግዴታና እዩ ሌላ ምን እንዳውም ቲ ቡናና ሻሂ ድሕና ቅልል በለይ ብርግጽ ኣብ ጥዕና ለምጾ ሳዕቤን እዩ ና ጥዕና ፕሮግራም ሰሪሐ ነይረ እንዳውም እውን ድሕሪ ሓበሬታ ደሊኽ ብዙሕ ከከየ ስለዚ ኣብ ና ጥዕና ፕሮግራም ጥራሕ ደሊ ኾነ ቅድሚ ዋላ ግን ኣብ መስተ ዙርያ ለለው ነገራት ብዙሕ ይዕዘብ ነይረ ሓደ ካብ ገዛና ማለት ኣብ ገዛና ለለው ልሰት ይሕዋተይ ከመይ ይሆን ለው ቅድሚ ኣልኮል ምስታዮም ልነበረ ባህሪኦም ድሕሪ ኣልኮል ምጅማሮም ለለዎም ኣካይዳ እሱን ኣስተውዕልኩ ኸይደ ኣብ መጽሓፍ ቅዱስ ባዕሉ ብጣዕሚ ጀጋኑ ትብሉ እዮም ሰባት ንኣብነት ኖህ ዓዲ ሙሉእ ከጥፍእ ካብ ልኽእል ዝናብ ድሒኑስ ዓዲ ሙሉእ ክዕለቕልቕ ካብ ልኽእል ማይ ድሒኑስ ኣብ መለክያ ኣረቂ ብምጥሓሉ እዩ እርቃኑ ኮይኑ ወዲ ክስሕቆ ትርኢ ኣብ ዘፍጥረት 19 ካብ ለሎ እንደገና ሎጥ ሶዶምና ጎሞራ ከጥፍእ ካብ ልኽእል ሓዊ ድሒኑ ነገር ግን ብኣረቂ ተታሊሉ እዩ ካብ ጓሉ ወሊዱ ስለዚ ኣልኮል ብምንም መዐቀኒ ልጠቅም ነገር ይውሊ ብምንም መዐቀኒ همت النجار خوي أي ألكول يتكمي جلي يبلي يسوي جن منيو عينة ألكول تعينة ألكول لبل عند الله خوي نات عنا برنامج لسريح سلنا نورخو سلازي منبر سلال دلي نمنبر عن كفات لخون نجارات أي تكمي لتقاطع لبي لحرارة سامبا فوتو جيروم تنبهوت يعني جودا ليلهم تعرفهم لا رأي له اللي لم تجاسي أتسب لمن تحت الخي يزنان الله هو يبلك لمن تحت الخي عرخ تيبلك سلازي حدا بعرختي صعنتو كجبرنا خلو تاع عينت مايند سيت اني مالتيو لبل اقداسي مايند سيت مراي بتعمي وسانيو خلاي همت النجر خوي انا مبزحتيو ام محورسب للو سلامزنناي سلا ጨወታ سلا دستا بمولهم للو تنتانتات بزح አይፈልጦም دستا تايتلخني كمصحف قدوس مسرت غير يكنغركي እዚ ክሳው መወዳታ ቀጽሉ እዩ ዝባህር ይዚ ብዙ حمزي كلب نكياتو غيرنيو لخونه سعسعيت قلبوا علو ولا مرعى بتعمل فوتو من اسي حفتينيا راهي الحلفهم تبال ولا من مرعس بقى ان كاميرا اتو توهيل حمد شع زيره ايت فوت اندي ولا ايزنانيني اوش تخا منم عينت دليت اندحلي هاليو كل ነገር ባዶ እዩ ግዴታ ኮይነኒ ወይ ሕግ ኮይነኒ ተለ ይኾነ አጽሊ እንስ አይጠሎይ ሰብ ግገብሮ ተሎ ታይታ ምናምን አይብሊ አይድንገጽ ግን ምንም ስምዒት የብሊ ለመሰሳ እንዳም ክለአቲ ይፈልዲ ሓደ ጊዜ ለኾነ ጋሻ መጽዩ በቃ ነውሕ ሰዓት ከነውግዕ ተኾይናሲ ዳመስጠይና ክንኸድ ልግበአና ገለይልኝና ኸይደ ካብ ደገ መጽዩ ብዙሕ ዕላማ ብዙሕ ስራሕ ልነበሮ ዝሰብ እዩ ኸይደ ቃል ተወሰነ ደቂቃ ኮፍ መስልኹ አይ ማለት ደቢሮዮ ምስኡ ማዕረክ ሰት ብለይ መኻለይ ገለገለዮም ዓይነታት መስተለ ስሞም ለስለለ ይፈልጦም በቃ ዝደማ ይኹነልካ ገለክለን እንተሎ ብዙሕ አይተ ብቻ ብዙሕ ነገር ደቢሮዮ አይ በቃ ኸደ ይሓስኻ ናጋ ንገነዋላ ገለይ ሰው በህምዚ አይነት ስብና ወይ ህምዚ አይነት ማንነት ተስተለኻ እዚ እዩ አንደኛ እዚ ጥራሕ ይጽቦ ግን አይወልኩ ይኸዝለ ኮንቴክስቹዋል ክትርድኒ ልደልያ ስለና ይጠይቕኒ ነገረክ ለኹም በይ ግድን ህምዚ ኹኑ ይልኻ ክላሽ ቀባቢለ ማንም ከይስዕስዕ ኮፈል ለልኮሰ ይብል እዚ ነገር እዚ እንደሐዘየ ዝናነ ካናዓኻ بفوري لازنانه كان ነገር ማንታይ ልክ ዝናነ ኢለ ኣብ ህይወተይ ልጎርኮ ነገር የለ ናብነት ስፖርት ይፈቱ የ ጥዑይ ንክኾን ራእየይ ንክነብሮ ምክንያቱ ስኺ ን10 ዓመት እቅድ ዋላ ተሃሊኪ ወይ ን10 ዓመት ፕሮግራም ዋላ ተሃሊኪ ፕሮግራም ኺ ተፈጽሙሉ ጉልበት የድልኪ ዓቕሚ የድልኪ ዘዓቕምሱ በሓዶ ግን ጥዕና እዩ ካፍቶም ጉልበት ልበሃሉ ና ራእይ ጉልበት ልበሃሉ ሓደ ጥዕና እዩ بتعم بحمام لا تلوث ألقى للوسب منهم رأيه هاللي رأيه كفتسمو الخيل قلبت يسأني لذي منهم حتى يقول قلت أنا قريب سلازي سبورت سرح هم زنا قروخي نتعنا علامة مفت أميلة كنورو الجبان علامة سلالله مصحف ينبب كفلت سلال الجباني بعده كيخون لك حمزي خدنا بعده كيخون مجنون ولا
ውሽጥና ነፍስና እንደገና ባዶ ንከይ ትኾን ምእንቲ ምክንያቱ መጽሐፍ ቅዱስ ይሆም ይሉ አነ ይኾን ኾይ ነፍስ ያለ ዕውቀት ትሆን ዘንድ መልካም አይደለም ይብል ይቅርታ በጣም በአምሐርኛ ስለተናገርሁ ምክንያቱ ካብ በቆልዓ ጀሚረ ግእዚ አምሐርኛ ለንብን የረ መጽሐፍ ቅዱስ ሞ ነፍሲ ብላይ ፍልጠት ክትኾንስ ሰናይ አይኾነን ይብል መጽሐፍ ቅዱስ ሓደ ሰብ ኮይኑ ክነብር ተሎ ላብዛ መሬት ዚኣ ክመጽእ ተሎ ለሎ ናይምሩ ዕቤት ብሙሉ ፕሮሰስ ክትርኢ ከለኺ ሓበሬታ ናመሓዝ ዳታ ናመሓዝ ዓቕምና አይምሩ ክትርኢ ተለኺ ፈጣሪ ወይ እግዚአብሔር ህንደየናይ አይምሮና ለፍልጠት ጥራሕ ምልፈጠሮ ይኺ ትርዲ ስለዚ ለተፈጠረሉ ፐርፐዝ ክውዕል ነው አይምሮ ይላምን ናብነት ዓይንኺ ለተፈጠረሉ ዕላማ ክውዕል ስለልግቦ ይኽትርኢ ለኺ ብዙሕ ነገርኺ ብዙሕ ናሰውነት ክፍልኺ ኢድኺ ትበልዒኺ በኢድኺ ሒዝኪ ምግብታት ምናምን ስለዚ ለተፈጠረሉ ዕላማ ፋንክሽናል ይኾኑለው ናሰውነት ክፍልኺ ልክዕ ኸሙ ለሓንጎል ለሃብናዮ ቦታ ትሑት እዩ ስለዚ ሓደ አይምሮ ብለይ ፍልጠት ኮይኑ ማለት ከቢድ ጸልማት እዩ አፍቲ ጸልማት ውስጥ ኾንካ ካው አይትረአይ አሞንጎ ሕዋት አሞንጎ ሓዳር አሞንጎ ማሕበረሰብ አሞንጎ ሃገርን ሃገር ብሙሉኦም ዚኦም በብደረጃ ትንትንዮም ተለኺ አይምሮ ብርሃን ከብረህሉ ልኽእል ብሕታዊ ነገር ፍልጠት እዩ በተጋጣሚ ዚ ሓደ ነገር ክነግረክ ቤቲ ሓደ ሰብ ህንደየናይ መንባር ይደሊ ልዕቀን ህንደየናይ ምፍላጥ ይደሊ ብልብሊ አይ ክፈልጥ አይደሊ ግን ክነብር ይደሊ ኦኬ ክትፈልጥ አይተደሊ እወ ግን ክትነብር ትደሊ ስለዚ ብለይ ፍልጠት ትተነውረ ህይወት ታይ ማለት እዩ ሃመገረ አነ እንድሕር ብለይ ፍልጠት ነበር ሆነ ሉይና በነገራችን ላይ ሃይማኖተኛ ዓዲ ገለገለ ተባሂልና ግን ልሰብ هم انسسا كوا ليخونه كانسا بلغدد مغدي اساقينا ጨፍጭፍና ብዙ አይነት ነገር ትግራዋይ ለኸፈለው ዋጋ አዝ ለሐለፈ ዓመታት ግን መብዛሕት የመውል ኖሩ ሰባት ግን ናየሉልዎ ሃይማኖት ናየሉልዎ ብሔራዊ ክብር ነው ንሕና ኮ همዚና ንሕና ኮ ሉልዮም ግን ክሳህንዱ ሰብ አሳቂኻና መቅታል አታሳሰባ ሃሜሉ መጽዩ ሶቅራጥስ ታይብል ናበደል ናኃጢያት መንቀሊው ድንቁርና እዩ ለምፍላጥ ምንም አይነት ወንጀል ለምግባር ጉልበት ይሆነክ አውዝ ኸሰዓት እንደገና ፍልጠት በጣዕሚ ቦታ ላይ ወሃውሉ ዘመን ይመስለኝ መብዛሕቱ ይሰብ ለምፍላጡ ጥራህተ ላይ ሆነስ ክፈልጥ ላይ ምድላዩ እንደገና ኻሊ እንቅፋት እዩ በቃ አይፈልጥ ይፈልጥ ላይ ይደሊ ስለዚህ ሓደ ሰብ ከፍልጠት ረሂቁ በላይ ምንም ፍልጠት በሰላም ሀሪሱ ሀሜል ይላል እንዳይ ምክንያቱ ስኺ ነፍስ ካብ ልባሃል ፓርቲኺ እንድሕር ላይ ጠንከርኺ ይኾንኺ بفليش ويلله بسغاوي ጉዳይ ብቻ ክትግለጽ ማለት እዩ ስለዚህ ልክ ህም እንስሳት ኾኒ ብምንታይ بسمعት ትመርሕት ኾኒ ለአብነት ናጥሜት ስምዒት ይስማዕኪ ስለዚህ ምግምጽ ይኽተልዒ ናቁር ስምዒት ክስምዖ ተሎ ሓደ እንሳ ላብ ባዓቱ ኸይዲ አቲ ስኽለለ ላገዛ ኸታቲ ወላ ካፌታቲ ካኡ ብልሐሸ ኑሮ ክትነብር ተኾንኺ ግን ነፍስ ኣብ ልባሃል ፓርት እንድሕር ሰሪሕ ከጥራኺ ስለዚህ ንፍልጠት ወይ መጽሐፍ ለምበሉ አነ ምክንያቱ ሓደ ናዓሊ ልነውሩ ዕላማ ነኒ እዚ ገይረ ክሓልፍ ልደልሉሎ ናዓሊ ቪዥን በጣም ብዙሕ ዋጋ ለኸፈል ሁሉ ነኒ ስለዚህ ተዕላማሱ ንከግህድ አው ለምልኮትኒ ጽሑፋት የንብብ የ ንምንባሪ ለለምቦም ፍልጠታት ለኒው ንምንባሪ ለለምቦ መጽሐፍ ቅዱስ ልክ ፍሪጅ ወይ እንደገና ለሆነ ይኹን አቅሓ ተሰሪሑ ክትገዝእ የተለኺ መስኡል ሽየጥ ነገር ነው ማኑዋል ናብነት ዝተቀርጹሉ ለኸ ካሜራ ባዕሉ ማኑዋል ነው ወይ አኮርዲንግሊ ይختቀሙሉ ማለት በተማኑዋል መሰረት ይختቀሙሉ ንህንደላ አክል ቻርጅ ግበር ባትሪው ሀመይ ሆነ አጣቃሙ ምናምን ልብል ኢቭን ከጋጣጣም ተሎ ባዕሉ መጀመርታ በተማኑዋል መሰረት ይختገጥሚዮ ልክ ሐሙ ወድሰ ምስተፈጠረ ማኑዋል መጽሐፍ ቅዱስ ስለዚህ ካፍቱ ኦሪጂንና ካፍቱ ዋና ነገርና ስለ ለተፈለና ንደስታ ጭንቀት እምነት ጥንካሬ ህይወት ተስፋ ለባህሉ ነገራት ዚኦም ወድሰ በጣም አድለይት ለሆኑት ነገራት በቲ ዋና ለሰርሐና እግዚአብሔር ተለይኾነስ በቲ ብልምምዲ ብልኾኑ ናሰባት ጻዕሪ ብልመጸ ነገር በኡክንትንትኖ ሚና ንሞክር ስለዚህ እቲ ሰማይ ለሐስበልና ህይወት ከይነበርናዮ ታሪክን ዘመንን ይሐልፈና ማለት እዩ እቲ በጣም ደስ ለነን ዝገረመን ነገር መጀመሪያ ከም ዝርእካ ገሪምኒ እዩ ከም ተንበይ ትመስልን ከም ዛዓነት ቅርጽ ሰውነት ዘለዎ ሰብ ከዓ ንባእስ ቀረባ ፍልጠቱን ብዙሕ ዘይኮነ ሰብ ዝባሃል እሺ ግን ካብ ዝተጽበኾን ላዕለ ኮይንካ ይኻርኸይካ ብሰብ ከመይ ይሓስበካ همزه አንተ ነገሩ ኸይ ብዙሕ ማሕበራዊ ህይወት ስለለይብለይ
نعي في لفيت لقاطمني ነገር كنغرك قاعد حرا لخونه لقاطمني يو ግን ብዙ حمتات ነገር የለውይ بسبب ግን ይሰምع ولا اني بهوت لهليت እሳት ብለን ነገራት ነይሮም ሓደ ግዜ ይጋጢመኒ ሆስፒታል ሰብክቲ ኸይደ ካው ሆስፒታል መደጋፍ በሪ ሪኢ ከተሆንኩ ብዙሓት ባጃጃት ነይሩ ና ባጃጅ ፌርማታ ነይሩ እና ክልተ ሰባት ይባሱ ነይሮም ካው ኣነ ሰብና ተኣሰስ ዊለ ሪኢ ይፈልቲ ከገላግል ስለልደለኹ ለኾነ ሰብ ነይሩ ኣብ ጠቃይ ኣይፈልጦይ ካው ነገላግሉም ባብራዘር ገለለ እሺ ኢሉ በርስኻ ነቲ ሓዞ ኢሉኒ ለዚ ለኾነ ደሓና ነገር ፍንዳታ እዩ ትግሬውሊ እሺ ኢሉ ኣነ نوع حيزة كجلاجل تله همزية زي ما قالوا همزية رحيزة يفعليه تندقنا جلاجلنا يوم كأولو خنا مليشة نجار سواء متيو نايحاني قني زي لما دنا مقال متوروري ليوا جليلو كاو السود حنا ننجا جرينا جن سددو مجمرة هاي تحزني جليلو حزم ما نايك سدك حيزة كاكو جليلني واه سددو مو بسنة رعت النجا جريلو بتعم أبين سواء يشجرني كاول خنا سايس حب بيلهم ايتفلط اندي هازو كوت زينا مباب كو يو حابن كو يقول اودي دا اسفلتكا يل كاو تايو كنغرن تلو زي وعل خيو ايوا مجمرا غصا يحدشي كاو مز فيزيكال اوكي بقى زيا ناتراست مدامن كوميونيتي بوليس نامص يلفلطو مالت يلو بقطታ لاهم حاسيونا أنا بزح نا مالت بسبورت بزح دفيع يلا حسبي يغاريني بزح نجار أو عندنا كوس خيل دللي بالا بسبورت لا جن ولا بزحات كاي بالعلي بسبورت لو كنا أتشيف جيرهم أو سويناتهم لو تلر سبات نيو كاي بالعلي جن أنا مزحتي جزء سبورت صور حسابات ببأسس للفلوتو ولا فتو سربيت الزنا حولهم لخونه يكون ችግር ተላዒሉ አድማ ተላዒሉ ገለ መጽዮምቶም ጸጥታ ለሆሩ ሰባት መጽዮም እስረኛ ኮዕተለው ይመጽሞ ምስራይኒ ሳዲ ኃይለም ይምልሙለሱ ሓደ ጊዜ ይሄሙ ለኾነ አገርግር ተላዒሉ ከምልጡ ሞኪሮም ይወቁ ነይሮም ሰብ በጣም ብዙ ሰብ ይጋር ነይሩ አጋጣሚ እንደገና ንሕናት ልነበርናዮ ክፍሊ ላጽረና ነይርና ተኻን ገለ ብዙ ስለለለው ወፍተ እስር ቤት ካው በድሕረይ መጽ ለኾነ ሰብ لخوان همزي قلت نقدر تكبلني لنا ولا حمس الخوص صغاري خا سوري تحققها كو ايو مندق يمثل قليل قال لي لا بزح جيج يقبرك ايوه جن دسلتايو افتي هايمانوت نورخو وغيزي جن بزح ناس سبورت سلالي نورخو حد ጊዜ እንዳውም هم متحسي ስለዚህ همزي لس سب نهايمانوت اغلغال كون يقبلني نيرو مالتي سيل እንዳው ግን بخمي ምክንያት تاثير كان يركا دحر سنه اسرع حدي أما بزحتيو مالت دحر سنة إسرائيل هذه مالت دحر سنة إسرائيل هذه قلت شيء أساس لستي عم تمرت جم نيرو عبزح بيروتات ولا كأولي كي ترفنا لخونا زهزبي لو لخونا نن حد مجج أي خد حمل له لتقوموا بتعم بزحات نجارات نيرو نابنت إيش ناينا دحنا يمثل جايز أني أسأل لخونا خو ببوليتيكا كسرت له لخونا نجار جيرو مالتي كولي خال سب بدعم تلاقي ملخي مكلاكيا كاتلوسي سوف غير خانير خاتو هايلو حدا عمت تاثر سيف الدي ان تايو غاطي منا نيرو لمن تاينا شعو من مزانا طفيو اندي نا زكينات زي اي واصن يترفهم تنيرخا غلغله يلو تخسي بنغراچن لاي اغاطام خوينو ولا لا اسور لي نعي كاسور لغوروم منم عينت ونجل اي نبر يطرحت لي هونسي منم عينت جبن كابلي مهلاو بتوساخي عميديا بعلوس لحظ هو التفلي بوزيشن لحظ هو التفلي شو متى ينبري كاوجن زكينات زي أي وقت أكمل يترفهم يونيرو همزيو قالوا له تلتصحف خصوصي كابلي تصحف عندنا معتنا ورا نوري متسمو كاوتز نايم أسهر لاجرم الليل هاللي عبيت نشتي ساسلا الجورا نشتي سلام التحواري والكيزن سنلا سلام التحوار مالت بوليتيكا يحسوي كاوجن زرزر كرتلو جن مكلاكيا موتيوم شاهي هيواتهم قطع هيواتهم قال لي ندام لقاط منو كنغرافي نما جمرتا معلتي لتا كسرت له كاوجيم يوم وسيدوبني قدام معلتي يعني را يستاوسي غنبت عيسرا حمزه لما انت يعني خلت شحي 14 ማለት كاو غنبت عيسرا قدام معلتي نيرو ايروبيكس وديس نا برت ملعال قلاتي نيرا እና ለሆነ ሰዓት ይዘምኒ መጽዮም ተላእኽና ምዘምዚና ኢለምን እሺ ለኸይደ ድሕሪው አነ ቤት ፍርድ ለቀረው ሁላ ማዓልቲ
لخون سواي እንደገና ምሳይ ቤት ፍርድ ቀሪዮም ዞም ሰዋይ ብዕድመ ዕብ ይሎልዮም ሻድሻይ ክፍል ይገሊዮም ትምርት ይውሎሚ እና መጀመሪያ ተሐተት ይኻ ላውዝ ለምፀካ ጉዳይ ተፈልዶ ገለት ባሊኻና ታይሊ ሓቶም ላውዝ ለምጾም ጉዳይ ይፈልጡ ዲዮም አይፈልጢ ዝወደ ይሎሞ ሰላም ተሐዋር ተሃልኩም ታይ ማለት ይሱ ሰላስ ተሐዋርኩም እሞ ታይ ማለት እዩ ወአዙ ኮ ግልጽ እዩ ሰላይና ነው አብይ አህመድ ለው ተሐዋርኩም ይሎም ታኾይነ ለተሐዋሩ አነ ዝወደይ ታዓቅሚኒ ይስዎ ይብስሩ ከመ ተሐዋርቱ ዓረ ኢምሬቲ ሲያሰ ፈርቂ ደኾኒ ለኦም ለይቲ ሕዝ ወደይ ገለይሎሞ እና ዝዳኛ አፎም ዝገሩ ይሳቅ ነይሩ እና ሽዑ ለነበረ ናስኻር ዋላዞም ዳያኑ ይነግሩና ዝነይሮም እዮም በቃ ችግር ይውል እዚ ንግዚኡ ለመጸ ማዕበሊ ስለኩም ተዓገሱ ወገለ ዝነይሮም እዮም እና ሽዑ በቃ መን ታዩ ዕላሙ ታይለው ግዕሎ ለምን ታዩ ሚዛናውነት ዝጎዲሉ ምናምን ብለይርዳ መገዲ ሆሆ ነይሩ ሾ ቦታ ታሲረ دحنا بركت ولا أورح وصاني. أب سرويت زناور تقان فوتات تستوسم كني أورو تخبر له ولا جزء. خبير لبهال جزء كنا قرأ كيف قاعدين يا خنوي. أول نورنا أي لقات أمونجن لخواني يخون نقرأ كم تكتلو لا بنت صحينا. صحي تمسك الله ما نخون خد صنحي يجيب باكي. أسمته هون خد مكي أخي. سمينتو حشوا جهة قال تهون خلالة تنكري أخي. ስለዚህ ምንም አይነት ፈተና ከመጥተሎ ማን ሆይነክ ጸንሕኒ ንልብል ማንነትኺ በጣም ይምህናጽ ይድሊ ምክንያቱ ከባቢ ኺለሎ ሰብ ሁሉ ናሰብ ክብር ይርድኦ ምክባር ያምን ወይ ማህበራዊ ክብር ሒዙ በስነ ስርዓት ኮሚኒኬት ይገብረክ ምናምን ማለት ይሆነ ለኻላ ሁሉ ካብተራ ጸርፊ ክሳብ ብጉልበት ሙግዳ ልሙክር ሰብ በጣም ብዙ ሒዩ ዙሪያ ስለዚህ ንዓለም ሰብ ብሙሉ በሰለስተ ቋንቋ ይራዳዳ ኢሌላ ምናነ ንዓለም ሰብ ብሙሉ ሰለስተ ቋንቋ ቶም በጣም ለባማት በፍቅሪ ቶም ማእኸሎት በሕጊ ቶም በጣም ሰነፋት ብጉልበት ስለዚህ ለዚኦም ከተናገድ ልኽእል ለኾነ ማዕቀፍ ከህልወክኒ ወይ ሊያምን እና አውና ብነበረኒ ተጓንፎ ክምለስተለኹ አነ በጣም የጊዜ ተጠቂመሉ በሓደ ወገን ኳዕታ አሰርኹ ይብልየ ምክንያቱ አው አቴ ለስተኻኸልኩም ነገራት ነው ሃይማኖት አይነበረኒ ለለሐለፉ 8 ዓመታት ሃይማኖት ሒዘል ወጻኹ አው እስር ቤት አነ ከሰርተለኹ 120 መጽሐፍት ሒዘ ያቴ አውል ነበረ መብዛሕቲኡ እሱር መጽሐፍና ሃውሁ በምታይ ምኽንያት አቲኻ ታይ ተሐስብ ንክትልወጥ ምናምን ልብል በደንብ ቀሪበዮም መብዛሕቲኡ ሰብ ምንባብ ጀሚሩ ካብ 10 ንታሕት ለለው ለተኣሰሩ ማለት 10 ክፍል ትምህርት ቋሪጾም ወይ እንደገና ዕድሞም ለለ ና10 ክፍል ተማሃሮ ነይሮም ብልኾነ ምኽንያት ትምህርት ካው ተቋሪጹ ብልኾነ ምኽንያት ላብ እስር ቤት ለኣተው ሰባት ናቶም እንደገና እንግሊዝኛ ይምሮም ነይረ ሓደ ጊዜ ካው ተሰከፊ ህምዚ ፖለቲካ ዲል ከተሙ ለገለ ከይትባሃል ምንቲ لهون بدن بسبب كيف تدلي ده وحدات خوينم تاي مالتي ده ربايتي صنع سلن بحال انا صبو غزي يحلفم ግን ዋጋ ልኸፍል ቤተሰብ ነው አጋጣሚ ሽዑ ገና ካብ ሓዘን ላይ ወጸ ቤተሰብ ነርኒ ማዘር ሽዑ ካ ያሞይታ ምናምንና ቦታት ለቤተሰብ ፈታነ ነሩ አነ ደህና እግዚአብሔር መስገን በደንብ ጠንከረ ይዘ ብዙሓት ነገራት ፈተንኻ ግን ከዓ ብዙሕ ነገራት ሓለፍካሰ ብዙሕ ካ ይኾነ ነሽ ሓዳር ይገበርካን ሓቂ ሓዳር ይገበርኹ ፍቅረኛ ኔት ካዶ ወይስ ኔራት ካዶ ፍቅረኛ ኔራት ካዶ እወ ኔራትን ያ አነ ለና መጀመሪያ የኔራ ሳለና መጀመሪያ የኔራ እና ቤተክርስቲያን ህምዕባይ መጠን ለብዙሕ ነገር ቁጥብና ጠንቃቃ ሆይነ ከዓብ ገርኒ ካጉን አፍቱ ዕድመይ አብላ አኸለሉ ጊዜ ግን ተቀራሪብና በቤተክርስቲያን ጉዳይና ተጋይና ዛውላ ተቀራሪና በጣም ብዙሕ ፐርሰናሊቲ ብዙሕ ልፍተው ነገራት ነሮማ እና ሪሌሽን ጀሚርና ካው መቸም አነ ካብ هم خالي ሰመጠን ክትልውለለ ይተላስ ሄሎ አይሰማዓለይ ምናምን ለስ ደገጎጽያ ይውገይ እና አብገዛ ይለው ጋር ነረ ትድውል ተላ ምክንያቱ አሚነ ብልጎሮ ነገር አይ ሐፍሪ አታዓባይ ሄመገርኒ ባዓለይ ሐላፍነት ሂዘነ ከዓቢ ባዓለይ ልልወስዶም ለኾነ ይኹን ተግባራት እርግጠኛ ሆይነ ሪስኩ ለክቅበል ድልው ብልኾነ ስነ ልቦና ስለልዓበኹ ስለዚህ ባዓው ኮሪሌሽንሺፕ ሂዘስ ታይሙ አቅድም ነይ ተውጋኹ እና ከውጋተለኹ ተፈልጠንያ ሲሪየስ ልባህል አይን ኮሙኒኬሽን ስለነበረኒ እሺ ማዕረ ቻው ገለ ከልተለኹ ሰሚዓ ማደር መንያዚያ ዳትኒ ካው ምስነ እንደገና በጣም ለጠበቃ ቀረቤት አይነርና አቦይ በኋላይ ስለልሞተ በጣም ለጠበቃ ነገር ልነበረኒ ምስነ እዩ ትምርትና ተማርኩ ጥራሕተ ለይኾነስ ዋላ መስዓው ሆ ስራሕት ይረ ተሳሊመያ ይልኸድ ካስራክ መጸለኹ ለኢዳይ ሰላማ ይነረ ዋላ ስራክ ከዲ ለባዕሉ ኣብ ገዛ ተነራ
ምናልባት ኣብዚ መረባና ዳጎሬት ዳልኾነ ሰብ ተኔራ ዋላ ለይኣቶ ገዛ ይኹን ኣው ስለለላ ተተይና ንብላ ነርና ምልእተ ይስማ ተተ ይኸድለኹ ገለይለ ኢላ ተሳሊመያ ይልኸድ ወይ ደለ ብርካ ማለት ካው ኣቅድሚያ ስልኪ ማለት ክሳብ እንደ ዘቀረበታ ምን ነበርና መጀመሪያ ግልጽ ይብራል ኸደለ ብጣዕም ብልባሃል ደረጃ ማለት እዩ እንዳውም ዋላ ካልኦት ኣሕዋተይ ለምርጋጽ እንድሕደልኺ እነይ እንዳውም ሓበን ማለት ኣሕዋታ ነይሮማ ኣይትፈልጦም ኣይህም ለለው ሓዲኡ ብስዳን ገጽ ይበሃል ሓዲኡ ኣይትፈልጦይ ሞይቱ ዲ ቢሆት ነው ገለ ይትፈልጥ እና همثل ነገር ኸይ በዓል ገዛ ማለት ለአቦይ በቆለና ይሞይቱ ኣነ ከባቢ 15 ምናምን ዓመቴና ሃለኹ ማለት እዩ እና ታይትብል ነራ ሓበን እንደ ሓዳረይ እንደ ውላደይ እንደ ሓወይ እዩ ትብል ነራ ስለዚህ ክሳብ እንደ ዝቀረበታ ስለነበረና ዋላ ተፈለጠት ለጸገም ይውሊ ብልብል ኣነ ኣቅድሚያ ወገን ነራ ካብ ምን ያይላትኒ ነጊረያ ካብ ታይትልኒ ኣይ እስኻ ስለምሰብ ብዙሕ ለይ ተቀራረብ ከይትሽውደካ ኣብ ዝኹላይ ዘመን ተዓጊስኻ ኣብ ለይ ኮንሰብ ከይትወደቕ ምናምን ትለኒ እሺ ይብላ መንነታካው ንገረን ምሰለትኒ ጓልመንያ ህምዘህምዚ ኢለያ አጋጣሚ ኣብ ለኾነ ቦታ ጸበል ተኸድመ ብጽባይታ እና ሰይጣን ነገር ዞም ገዛሶም ስሞም ላ ተልዓለ አውዝዳ ጸበል ተሰምዕ ዳወርቅ ለለዎም ኮይ መህመይ ለሉ ቡዳታት ቀንጢዋ ገለክ ባሉ ተሰምዕ ማዘ መጽያ ቆውጥ ገራታ ዛውላ ዚያ ወለዳ ቡዳታትም ተሐድጋ ያላትኒ ታይ ማለት ይቡዳ ልብል ኻሊ ክርክር ፈጢርና እና ጫፍ ሎጥ ክርክር ኸይድና በቃ ተፈላለዩ ነው ካይላትኒ አይፍለያይ ካው ከረዳ ሞኪረ ንማዘር ግን ሎጂካል ኮይና ከተሰምዕን አይኻለቲ ታይላትኒ እስኺል ተወለድ ኩሉ ዓመተ ምህረት ኢለያ 1944 ኣነ ህንደት ወልደ ኢለያ 85 ስለዚህ ሪኢኽ ማዘር ኢለያ 44 ዓመተ ምህረት ተወለደ አተሐሳስባይ 85 ዓመተ ምህረት ተወለደ አተሐሳስባይ ክልቲኦም ስለ ሓዳር ማዕረ ማዕቀና ይህልዎም ለይምህላውና ባህሪያዊ ዋላ አቦ ኸለተ ልህሊ ብናይኽ ዘመን ታይ ማለት ይኩሉ خلاص ነይሮም እዮም ጭራሽ ልቀሺ ወይ ለዲያቆን ጥራይ ክትኮኒ ኢሎም ለ ክጫቃጨው ይህሉ ምናልባት ቢወተ ልህሊ ነይሮም ስለዚህ ልክ ሕሙ ኣነ ለ 1985 ብል ተወለደ ሰመጠን 9 ምናምን ዓመተ ምህረት ቀዳማይ ክፍሊ ገለ ብልኾነ ሰመጠን ሕዝ እንደገና ተምሃራ ዩኒቨርሲቲ ብልኾነ አተሐሳስባ እየ ዛቆላ ዚኣ ከመዝና ስለዚህ ነው ኢለያ ብዙሕ ሎጂክ ተምጽ ሞኪራ ናብነት ታይላትኒ እሺ ናጋን ቆልዓም ሰውለድኻ ደቅ ኻሲ ብነም ኩቡዳታት የምተተዋለ ኸይላትኒ አይ ኣብናየ ዘመን አተሐሳስኡ ጾሪ ለኾነ ወለዶ ስለልፍጠር ሆሞ ይባሃል ኢለያ ምናልባት ተሃልዩ እንደገና ለደቀይ ናይና ማሕበረሰብ ማእኸል ሓደ ህምዘም ዝለውግዕ ስለለሎ ችግር ይውል ይስኹም ጠንክሩ ኢለ ስለላዕወም ምንም አይኾን ኢለያ ካው ቀሽም ጽያ በቀሽ ከተምከረን ሞኪራ ምሰኦም እንደገና ብዙሕ ተነጋገርና ካው አይ ኻሊቅ ረሲ እንኻ ክትሰምዕኒ ካ ትኽክሪኹም ኢለዮም እኔ ክሰምዓኒ ግን እኔ ለሰምዓ እኔ ኣብሌ ሰምዕሉ ጉዳይ እንደገና እንዮም ዛቆል ዓዚያ ሲጀመር ብዙሕ ቡዳ ገለል ባህል ነገር ኣነ አያምኑሉ ኢለዮም ዋላ ተልኾን ለግን መሪጻ ካብሌ ተወለደትሉ አሌት ኣነ ብዝ ነገር እዚ ኣይፈርደላይ መሪጻ ብትኾኖ ባህሪ ወይ ክመርጻየ ወይ ክሓድጋየ ባዕላ መሪጻ ደልያ ፈቂዳ ብትኾኖ ነገር ብሙሉ ማለት እዩ ነገር ግን ፈቂዳ ብለይ ኾነቶ ነገር ደልያ ብለይ ኾነቶ ነገር ብለይ ተወለደትሉ ቤተሰብ ግን ሃመ ገሪ ኣነ ብዝ ጅል ገራና ኣይሓስወይ ገለይለም ካው በቃ ሞናጋ ንጎ ኣነ ዳወደይ ላይ መጸካይላትኒ ኦኬ በቃ ተተመጽጽ ቦኔሩ ግን እስኺያ ከይተመጽ ይክብል ግን ዛቆል ዓዚያ ህይወታ እንት ናይ ገበሪ ስለዚህ በቃ በዚ ሃንፈልሊና ሒዝና ንቀጽል ኢለያ እና ክሳም ወዳታ በዚ በጣም ፈተና ኮይነዋ ነይሩ ካው ምስተፈላልና ምሰምዕት በጣም ደስ ይሏ ዝገርም ይብጣም ከምዛ ዓይነት ተሓሳሰባ ኣብ ብዙሓት ሰባት ኣእምሮ ተዘቅረጽ በጣም ጽቡቅ ነይሩ ግን ዝኹሉ መስዋዕት ሓሊፍካ ዝኹሉ ምስ ማዘርካ ዓብይ ክርክር ፈጢርካ ዝሓለፍካይ ነገር መጨረሻ ብኸመይ ተፈላሊኹም ጌጉን ኣየ ሓቂ መንጋር ኣኽልቴና ናስነ ምግባር ጌጋ ናስነ ምግባር ጸገም ገለ ኣይነበረይ እንዳውም ተምሃሪት ናይ ዩኒቨርሲቲ ስለነበረት በቃ ኣነ ሕቶ ክኾና ኣይደለኹይ ስልክ ደውላት ለይ ኳ እንድሕር ለይልዓል ኹሲ ታይ ገበር ለማለቲ ታይ ስለኾነ ማለት እዩ ንከይትብል ኣቀዲመ ከጠራጥሩ ዋልኩ ልበር ብሙሉኦም ንዓጸኹ ናይምሮ ኣምቾት ናይምሮ ሰላም ክብል ናብነት ናይ ኢሜይል ፓስወርድ በደንብ ሸምዲዳት ትፈልጦ ያ ነራ ና ፌስቡክ እንደገና ሀሙ ሂበያ ይነራ ንምንታይ ሆም ጌርካ ተልኽኒ ኣነ ገዛዓይ ክኾና አይደለኹይ በቃ ዕላማ ጥራሕ ከተትኩር ስለልግባ ካው ኣነ እንደገና በጣም የሰነፍ ኣብ ሶሻል ሚዲያ ነራ ሽዑ ወርሒ ምናምን ሙሉ አይአቲ ነራ ፌስቡክ በነገራችን ላይ ና ፌስቡክ ፓስወርድ ዋላ ከባተለኹ هم تسللن لا لحسبت كتاعت سله ليدلخو تايغبر نيره مسيلكي
በነገራችን ላይ ከበቆላይ ለዛ ለሙርዓያ ጓል ሽማ ምንም ይሁን ወለዳ ለውጽላ ልዕልት የክብላይ ላይ ሐስብ ስለኖርኩም እና ህምዚ ላን ይረደውልም ራይልልቱ አና አያቶ ሆይሞ ፌስቡክ ምናልባት ለሆነ ህምዚ ጉዳይ ስለኖሩ ለመጸንና ኢሜል መልእክት ወይ እንደገና ና ፌስቡክ እንደህርታ ሀልዩሲ ራይል ለይ ይብላ ስለዚህ ብዙ ጉዳይ ሱገራታት ራይ ሓደ ወርሕ ሙሉ ፌስቡክ አያተኺ ማለት ምናልባት ፌስቡክ ጥራህ ድረኸበኪ لخنا بحما أنا قلت جاني سويت هاليوكس عفلقي تما طفيخ جل كلي سلزة أو تجني عملتي هناك بود درجة ناس أكتر تدخل من أنتي سهند دزي لغة قبل ولا نجار يغرباني رب كأوجن سهند دزي واقع في الخال من تاي ما تفعلاليهم تخوينو جيجون أيو الخونو اللي مخنيات هايمانو تاو جيجاي أنا كهايمانو توتي ترحت لي خونم دقيمة هايمانو لهليني أي مثلاً يروح حق من نجار قدمي لهم نجار خوخي أسر بيت آتية سلا هايمانوت قداي سلا إجزابير قداي أستخاخي لنا وسينا وزي كهايمانوت كوت خلّه خوجن دقيمة لا هايمانوت لملس أي مثلاًني دقيمة بإجزابير ولا تأمن خلص بكاز هايمانوت أكتيف خوينا كجلجل لوز كيل بتشرش دليت إن حساب ينورني سلازي السالة اللي بتعمل هايمانوت يعني أنا بك أنا فعلا لني النايلة بخمن مخياتي كهايمانوت زرع أكل مخنياتي أنا مصحف قدس توصي قلا يخوني جن حتى لعل بلا theological parts اللي خونه يغريخي جن بتحطه سو حد جيو بقى تتجلس خليها ما وي إجزابير تتجلس اللي تراح يلخطه له إلى يأمن سل النوره بقى يتجلس خليه حد يقول له إلى حد جيو نعاكاو رأيه بتعمي يا سا هايمانوت أكتيف أنا نجنا شعو وساني للنبرة ኣብ ትምርቲ ከተኩር ኣብ ልጽሕፎም ነገራት ነይሮም ኣብም ከተኩር ገለ ይደል ነይሮም ስለዚህ ብብዙሕ መልክዑ ይጋጭ ኮይኑ ረኺበዮ ተናያ ጫፍ ለወጽ ሃይማኖተኝነት ካውሳታይ ትብለኒ አይ ችግር ይውሊ ዋላ ከሃይማኖት ወጣሲ ክጽበይካ ክዕገሰካ ይላትኒ አይ ደል ኢለ ድሕሪኡ ከባቢ ካብ 8 ወርሒ ክሳብ 1 ዓመት ልኾን ያ ለሚናትኒ ንክ ምለስ ማለት እዩ ካው ድሕሪኡ ግን ወሲና ሶ ብዚና ተፈላለና ዋኒ መፈላለና ሃይማኖት እዩ አው ሓደ ነገር ክነግረክ ልደል ቤቲ بتككل هايمانوت يفلد يكون تلخن هو باي ذا واي بهايمانوت الفلالو يسبات بجراش تلاي حسوا حدا جنا كابنتني خات جنا عاوز قول عسى مقوط خات باس زو اني بايمانوت انت بايمانوتي منورن تلالنا يطبن بيت ساكتي هايمانوت محدقيو نحسف للي محدقيو زوم زدرفس بطعام لقنقنو بوتا تግራዋይ بمخانو سبا سادميو ስለዚህ ስኽ ባይማንተ አና ባይማንተ ዋሕደ ገዛ ነበር አሐደ ገዛ ምባሪ ሆነ አሐደ ከባቢ ልከ ነበር ኳስ ገረም ወይም ሰብ ስለዚህ ሰብ በሃይማኖት እንደተፈላልዩ ወላ መጽሐፍ ቅዱስ ሆሙ ይልብል በሃይማኖት ፍልል ይለለውም ሰባት ከመጀመሪያ ከተአታታ ይውለም ይልብል አጋደ ሐረግን ላብ ሐዳር ላብ ኪዳን ምስመጹ ድሕሪውና ሃይማኖት ፍልል እንደሕር አጋጢሞም ህመያ አሊ ወልብል ጳውሎስ ለጻሐፎን ነው ስምራ ይካሊ ከመጀመርታ ግን ግልጽ ለሆነ ሃይማኖት ፍልል ንጹር ለሆነ ና አስተምሮ ፍልል ይለለውም ሰባት ግን هم يجرم يوم تقول عكعبي ومالت سلازي سخي لخونا مسلم تأتي خنا أبنت جنا زغل عسم كتوت تلخي سخي من البات نام صحف قدس شم دسك لك يخل لخونا إجزابير مسئلة لي وي جونيني جزاي جوني لي من عين ترجم للوم سمات تدلي تخلي كم صحف قدس سلالة طاهر كل إيه كلك جنا أو يلجمر باسي سلازي نهايمانوت في اللي أغلي الخال الرأي خوني نهايمانوت في اللي أغلي لهم رأيهم سبات حدار لجمهور لم تاي مسلكي ذا هايمانوت كنورو ولا إيدي كم جمرها متشم خلت اللي تقارنا هايمانوت كتنورو تمكرت لها بديسيبلين أو حدا جزء أي مشي أي بقى خلتينا أين نورو في إننا نخرج تليفون بس أقر مالتي السؤال لا أي واتي ولا دو تهانسلو مجدي إجزابي راوي أستمروا سلازي بتشوع جزء أنا أي الناس صحيح هم موساني مخناتو دقيمة لا هايمانوت المتص دقيمة لا أمن لمثلا لا سلالينا برا جن بو مخناتنا تفعلنا همزي حدينا ناسنا مقبار قلت قلت جنينا عينا بري سلازي فقري حدار تاين عخا نستي متحف قدسات تحيز كاو نستقلت لنا قدمي فقري حدار لا أنا تايمانت مخانو قدم مرعينا مجمرة حدا ما حبرسب من بهلي هاليو بهلو مس متحف قدس يجاج تخوينو أمود ما ما حبرسب سو متحف قدس يلا أمن وإجزابير يلا أمن لبل تخوينو بهلو يكحد قللو بهلي بتعم آخرهم مسنا يسوع كريستوس تمرتي تجاجهم لبهلهم تولسي نجزابير قال تحصل لهم إلوهم يسوع كريستوس قال بقال ولا مرافنا أدرك كي خير سلازي
ሓደ ማሕበረሰብ ምልከቱ አተሓሳስቡ ለንጻባርቀሉ ብዙሕ መገድታት ነው ካብአቶም ሓደ ስነ ጽሑፍ እዩ ለኾነ ግዜ ስነ ቃል የጽንዕ ነራ አነ ንባዕለይ ጥቕሚ ኢለ ስነ ጽሑፍ ይሙክር እየ ካሊ ማዕት ክን እንድሕተጋይና ኮይና ብግጥሚ ገለ ክንጋነናና ስነ ጽሑፍ ስለልሙክር አነ ስነ ቃል የጽንዕ ነራ ምክንያቱ ሓደ ሰብ ጸሓፊ ክኾን ተኮይኑ ካብ መጀመርታ ገሮ ልግባእ ስነ ቃል እዩ እና ብለድንቆም ሰባት ወይ ቦታ ብልህቦም ተጋሩ ይኾኑ ኢትዮጵያውያን ጸሓፍቲ ልተጻሓፉ ጽሑፋት ይረአ ነራ ናብና ጥንቲ ጽሑፋት ከተለኹ ናን ብላቴን ጌታ ሁሪ ወልደ ስላሴ ወዳጄ ልቤ ልብል ብላቴን ጌታ ማህተመ ስላሴ ይልባሉና ናንሳቶም ከንብብ ተለኹ ብዙሕ ስነ ቃል ገለን ይኡ ብጣዕሚ ለግርመልኺ ልጓል ክሳብ ህንዲዚ ንጸልእ ምዃንና አና አይፈልጥ ነራ ልጓል ብጣዕሚ ብለስካሕክሕ መገዲ ለናእሱ አባህላታት እንየው ሓደ ማሕበረሰብ ድሑር ምዃኑ ትፈልጥዮ ሓደ ማሕበረሰብ ክደግሞ ይኸዝለ ድሑር ምዃኑ ትፈልጥዮ ልጓል ለለዎ ቦታ ትሕቶ ኮይኑ እዩ ንምንታይ እግዚአብሔር ልጓል ለለዎ ቦታ ልዑል ስለልኾነ ጸረ እግዚአብሔር ለኾነ ተሓሳስባ ሒዙ ሓዳር ለመሰረተ ማሕበረሰብ አምን መይበጽይ ካው ቶ ሙዚቃታትና ረእዮም ባዕሉ ጓል ክብሪ hem ለለዋ ውሽጣዊ ዓቕሚ hem ለለዋ ውሽጣዊ ንቕሓት ውሽጣዊ ብርሃን ሒዛ ወዲ ምስትኽካል hem ትኽእል ኣይኾነ ክነግሩናስ ኣይፈልጡ ኢለ ምንም ሓበሬታ ይውለም መዛሕትዮም ደርፍታትና ለኣብነት አይና ሎሚን ጠዋ በኽሮ ሎሚን ኢሉ ዛጓል ፍረምረ ኢል ገብራ መስኖ ኣብ ታሕቲ ሓደ ግዜ እንደም ጠራጠር ይኺ ግጥሚ ለኾነ ቢሮ ሕርሻ ዲህወን ክሳብት ኢሊ ጓል ካብ ደጋዊ ነገራ ዘሊልና ውሽጣዊ ነገራ ክንርኢ ልገብር ደርፊ ዳርጋ የለ ብፍላይ ኣብ ትግርኛ አነ ሞር ልሙቼኒ ሙዚቃ ነበረ ና እዮብ መኮንን እዮብ ጓል ከድንቕ ተሎ ወይ ለዛ ሰውይት ከድንቕ ተሎ ናብነት ለኾነ ደርፊ ነይርዎ ወኪል ነሽከላይ ደግነቱን እንዳይልብል እስኺ ና እግዚአብሔር ደግነት ወይ ና እግዚአብሔር የዋህነት ልርእልኺ ወኪል ኢኺ እሞሆም ኢልኸ በተግባር ነቢር ወደ ተልኽኒ በተግባር መንባሪ ለመንባሪ ጀመር خلای ስቴፕ እዩ ካብ መጀመርታ ሃሙ ምሕሳው ሓደ ኳሊቲ ነቢር ወለ ባይ ዘወይ ህይወቱ ቼክ መጓር ትኸሊ ኸይ ብስሩ ግን ካብ መጀመርታ ግን ንሓንቱ ጓል አይና ጠዋ ማእገራ እዝና ገለይሉ አፍንጫ ወይ ከንፈራ ኢሉ እንድሕር ማዓልት ማዓልት ልስእለለ ኮይኑ ሃመይ ለአን ልቁም ነገር ምኽሪ ይደልያ ምናልባት ለኾነ ከማኽረክ ደልየ ኳ ተይልዋ ልዞም ልተነገሩ ና አይንና ና ከንፈር ና እዝኒ ና خሳድ ጉዳይ ለኦም መሸጋገር ድልድይ ይልጎረለን በይ ጓል ቫልዩ ልህብ ነገር አይራና መብዛሕትኡ ሙዚቃታትና ከዕሮ ይልግባ ለዚህ እዩ ልጓል ለለዎም ቦታ ልጓል ለለዎም ስእሊ ክስተኻኸል ነይዎ ለኣብነት ብጣዕሚ ተለመደ ሙዚቃ እንኽል በላይ በላ ተሓድር እኺ ጓይላ አይባህሊ እኖ ተአክል ለምንታይ ላይ ተከበር ስለዚህ ልትሆም ኢሉ ልደረፈሰብ እንኺ ልበላይ በላ ተሓድር እኺ ጓይላ ተይሉ ናከፈል ልኺ ላአኻ ኸሲ ለኾነው ቆልዓ መጽኡ ልጓልኻ አቦኹ ለወሊወሉ እንኽለ ለበለትበል ንዕና ምሳይ ሕደር ተይልዋ ደስ ይብለካ ደወልዮ አይውለይ ሶ ለምንታይ ናይነት ስምዒት ላይ ስምዕና አነ ኣብ ልዕሊ ክልገብሮ ነገር ሁሉ ኣብ ናይ ሰብ hem ልገብሮ ለኹ ለምንታይ ላይ ስምዕና ለምንታይ ክሳብ እንደዚ ስነ ልቦናና ተፈላልዩ ስለዚህ ካብ ሽዑ ጀሚሩ ላቀጸለ ለኸደ ነገር ላበለ ለኸደ ነገር ልክ ሕምትና ምዕራባውያን ነገር ካልቸሮም መጀመሪያ ሓንቲ ነገር አባላሽዮም ቀጽሎም ሓንቲ ነገር ምክንያቱ ክወድቕ ጀመረ ነገር መዕለብ የውሊ ምስተሰበረ ጥራሕ ኢና መወዳእታ ወይ ተሞይቱ ጥራሕ ኢና መወዳእታ ንሕና ለለ በማሕበረሰባዊ እሴት መንጽር ንረአተለና ህምል ሞትና ናመወዳእታ ጫፈ ምለጽሕና ትርእዮ ጓል ዓፊንኻ መውሳድ ቅርሽ ትደራደር ብጣዕሚ መሕፈር ኮይ ቀደም ቅርሽ እኳ ተለቂሑ ሰብ ለይመለሰ ልስከፍ ነበረ ማሕበረሰብና ከዚ ጭራሽ ሰብ ለአክል ዓዊ ነገር ወሲዱ ኣብ ገዛ ቀሚጡ እንደዛሃበን ሞክ ሰዳየ እዚ ብጣዕሚ ተባራኺቱ ለሎ ኣብቲ ለሓለፈ እኳ ትርኢ ተለኺ ህንደይ ደቂ ኣንስትዮ ሞይተን ህንደይ ደቂ ኣንስትዮ ብገፍዒ ሃሊቐን ሓደ ማሕበረሰብ ድሑር ምዃኑ ትፈልጥዮ ልጓል ለለዎ ቦታ ርኢኺ እዩ ልጓል ለየኽብር ልጓል ኣንስተይቲ ለየኽብር ተኮይኑ ሓደ ማሕበረሰብ ምንም እዚ ለሕፍር ይኾነ ድሑር እዩ ለምንታይ ካብ መጀመርታ እግዚአብሔር ለለ ቦታ ሂቡ ብዙሕ ልበለላ ስለ ጓል ኣንስተይቲ ስለለኾነ ዋላ መጽሓፍ ቅዱስ ኣብ መጽሓፍ ቅዱስ ይኹን ካብ መጽሓፍ ቅዱስ ወጻኢ ዋላ ኣብና ትግራይ ታሪክ ብዙሓት ኣጓላት ብዙሓት ደቂ ኣንስትዮ ካብ ለኾነ ደረጃ ተላዒለን ክሳብ መሪሕነት መጽኔን ጥራሕ ተለይኾነስ ነቲ መራሒ ሰብኣይ ወይ ነቲ ዓዲል ተረከበ ሰብኣይ ብልተፈላለየ መገዲ ጥበብ ሓሳብ ብምሃብ ብዙሕ ነገር ኣቐኒዕና ኣለየን ስለዚህ መጀመርታ ከነስተኻኸሎ ልግበአና ልጓል ለለና ቦታ እዩ ልጓል ለለና ራእያ እዩ ኻላይ
ተመሳሳሊ ዝኾነ ዕላማ ተመሳሳሊ ዝኾነ ራእይ የድሊ እንድሕደልኺ ሊንካት ክሰደልኺ እየ ንኣሜሪካና ንኣውሮፓ ሪሰርቻት ይርአ ነይረ ኣጋጣሚ ኮይኑ ካብቶም ክሰርሖም ልደሊ ጉዳያት ኣብኡ ዙርያ እዩ ያው ለቐጻሊ እንትን ምግላጽ ስለልካ ኣው ሰፊሕ ዝኾነ ንባብ እኒአኒ ሓዳር ምስ ሃገር ታየጋንዮ ልብል ኣሜሪካውያን ይኹኑ ኣውሮፓውያን ሃም ሃገር ለወደቕናሉ ምኽንያት ኣብ ሓዳር ስለ ለወደቕና ልብል እዩ ሪሰርቾም ብዙሕ ናብ ፐርሰናል ዴቨሎፕመንት ጽሑፋት መርኣይ ትኽእል ኢኺ ብዙሕ ራስ ኣገዝ ዝኾኑ ጽሑፋት ምንባብ ትኽእል ኢኺ ልወደቐ ወለዶ ናልወደቐ ሓዳር ውጽኢት እዮም ለምንታይ ካብ መጀመርታ እግዚአብሔር ስለ አዳም ረእይ ላ ኦሪጂናልና ክንመለስ ለምንታይ አና ላ ኦሪጂናል ንመለስ በነገራችን ላይ ሓንቲ ከስመራል ክልደል ነገር አይ ወጣት ላይ መስሉ ለምንታይ መጽሐፍ ቅዱስ በሓዳር ልርእይ ወለው ሲሎም በሳይንስ በቴክኖሎጂ በምናምን ጥራሕ ለርእይ ወቴልና ኮይና ዞም ንክተሎም ነድንቆም ንብሎም ጻዓዱ እኳ ኸይዶም ልወደቁሉ ቦታ ሓዳር እዩ በጣም ነገር መልክ ቤቲ እሳቶም እኳ ሕዝ ብቻ ይኾነ ዝለሓለፈ 7 ዓመት 10 ዓመት ጀሚሩ ሶፍት ስኪል ልባሃል ለምጽዮም ስኪል ልተመልከተ ለለዎም ቁዋም ክልተ ነይሩ ማለት አኽልተ ይኸፍልዎም ሃርድ ስኪልና ሶፍት ስኪል ሃርድ ስኪል ማለት ልረአ ማለት በቁጥር ልምዘን ነገር ናብነት ና ፊዚክስ ውጽኢትኺ ና ኬሚስትሪ ውጽኢትኺ ና እንግሊዝኛ ፈተና ውጽኢትኺ ና ትምህርቲ ደረጃኺ ወይ ና ስራሕ ፈጻጽማኺ ብሙሉኦም እዚኦም በቁጥር ልቕመጡ እዮም 84 72 ወይ 60 ገሊልካ በቁጥር ልቕመጡ ስለልኾኑ ሃርድ ስኪል ንብሎም ሶፍት ስኪል ማለት ግን በቁጥሪ ከተቀምጦ ይትኽእሊ ነገር ግን ለምንባር በጣም ወሳኒ አድላይ ነገር አውዚ ሓደ መጽሐፍ ጋብዘኪ ና ዳንኤል ጎልማን ኢሞሽናል ኢንተለጀንስ ለመጽሐፍ አንብዮ ዳንኤል ጎልማን ኢሞሽናል ኢንተለጀንስ ካብ አይኪው ብላዕሊ አድላይ ይሉሎ አይኪው ማለት ራይ ደገለሎ ነገር ትርድኡሉ ዓቕምኺ እዩ ንኣብነት ኣብ ብላክ ቦርድ ኸይዳ ኣነ ፊዚክስ ማለት E = m² ገለለ ልጽሕፈልኹ ፎርሙላ እሱ ትርድኡሉ መገዲ አይኪው እዩ ስለዚህ ደገለሎ ነገር በሙሉ ላ ውሽጥ ከተዋሃድሉ አይኪው ተልና ውሽጥ ኸለሎ ነገር ላብ ደገ ተውጽሉ እንደገና ኢኪው ይውሎ ና ሳይኮሎጂ ተፈላሊ ጽሑፋት ስለዚህ ኢሞሽናል ኢንተለጀንስ ወይ እንደገና ና ስምዒት ብልህነት ብስለት በጣም ህምነድሊ ካብት ለሐለፈና ዓድና ተሞክሮ ከነገረክ ትግራዋይ ይቀጥቀጥ በልዎ በሚሳር ቀጥቅጦ ይብልሞ ኣብ ታሕት ሽሙ ረዳት ፕሮፌሰር እከለ ምናምን ገለይ ታይጽበይ ስኺ ሆም እክልተሎ ለኾነ አሸባሪ ምናምን ይኽጽበይ ሐቂ ስሙ ግን ረዳት ፕሮፌሰር ምናምን ወለ ፕሮፌሰር እከለ አህመም ዘምዚ ዩኒቨርሲቲ ለምር ታይግኒዎም በልዎም ልውሎ በሚሳር ريخي منم يفلتي فيزيكس طرح يفلت منم يفلتي كيمستري طرح ترديو منم لحازو حبريتا يلي بلاي انجليزኛና بلاي كيمستري تلحزنك ነገር ፈረንጂ መጽሐፍ ቅዱስ አይድ ለና ሃይማኖት አይድ ለና ይሎም ኸይዶም በብዙሕ መገድ ወዲቆም ተመሊሶም ኸዚ ለዋዓሎም ፈቲሾም ለዋዓሎም ሪኦም ባክ ቱ ኦሪጂን በቃ ላውዝና መጀመሪያና እንመለስ ለመጽሐፍ ቅዱስ እንመለስ አውሉሉ ጊዜ ንሕና መጽሐፍ ቅዱስ ሓዲግና ኣብናዮም ከንቱ ሐሳብ ንጓይ ለና ኸዚ በጣም ነገር መልክ ቤቲ እሶም ሶፍት ስኪል ልውልዎ ትዕግስቲ ሰብአውነት የዋህነት ለባልኻ ምግዛእ ገለይ እዚ ኣብ መጽሐፍ ቅዱስ ገላትያ 5 ተንብዮ ተለኺ ና መንፈስ ፍረይ ሊዮምጦ ስለዚህ ንምንታይ ንሕና ገና ህንድትናዮም ከይተጫማለቕና ህንድትናዮም ላብ ጫፍ ልኸደ ናብልግና መድረኽ ከይረገጽና ብገናና ንምንታይ ለይንማሃር ኩለና ቅድመ 10 ዓመት ልነበረ ወይ ቅድመ 15 ዓመት ልነበረ ድሕረ ባይታናት ተልፍተሽ ኩለና ወይ ኣብ ሰንበት ትምህርት ቤት ወይ ኣብ ቤተክርስቲያን ወይ ኣብና ፕሮቴስታንት ቸርች ኢና ስለዚህ ብትለአምነሉ ሰብ ብትለአምነሉ መገዲ ዓርሱ ካህንጽ ይግባእ ዋና ሓደጋ ወዲቁለሎ ኸዚ ሰብነት እዩ ሰብ ምዃን በዓሉ ቫልዩ ስለልሳኣነ ማለት እዩ ስለዚህ ፍቅሪ ሃመይ ክኾንዮ ወይ ሓዳር ሃመይ ክኾንዮ ልብል በመጀመሪያ ታማስኻ ሓዳር ለይብልኻ ስለ ሓዳር ትመክርት ይልኽኒ ጳውሎስ ሓዳር ከይገበረ ስለ ሓዳር ጽሒፉ እዩ ሓዳር ልምምድ ይኾነ ስራሕ ልምድ ይኾነ ና እግዚአብሔር መርህ ስለልኾነ ስለዚህ ና እግዚአብሔር መርህ ብለን በቁጥር ትርድ ይርድይት እዩ ልምድ ይጠቅሚ ማለት አይኾነ ነገር ግን ናይ ልምድ ለሁሉ ሰብ ይጠቅሚ ናሓደ ሰብ ልምድ ለሁሉ ሰብ ይጠቅሚ ናሓደ እግዚአብሔር ቃል ግን ለሁሉ ሰብ ይጠቅም ስለዚህ ከእግዚአብሔር ቃል መሰረት ለገበረ ናሓዳር ፐርስፔክቲቭ ወይ ምልከታ በጣም የድልዮ አውዚያ ኮስ ከልክል ነገር ስካንዲኔቪያን ካንትሪ ልባሃላ ኣብአን መናእሰይ ለባዕልኻ በመጥፋእ በጣም ጎሊهم ወጥዮም ማለት ለዋዕሉ ለጥፍእሰ በዚሑ አበይ ኣብ ምዕራባውያን ኣብ ዘንደልኹ ዓድታት ኣሜሪካ ምናምን በመሰረቱ በጣም ለባዕልኻ መጥፋእ ለወዝሕኮ ኣቶሚ ለምንታይ هم ኮይኖም ለምንታይ ዲፕሬሽን ይጥቆም ካብ ሰለስተ ሰብ ኣብኦም ሓደ ሰብ
ዲፕረስድ ይብል ናዮም መጽናዕ ትርኢተለኽ ስለዚህ ለተዛበዐ እይታን ለተዛበዐ ምልከታን ነውም ለተዛበዐ መነጽር ነውም ስለ ህይወት ንሕና ግን ለከይዛባዕ ከመጀመርታ ገና አውለ ስለለለና የመናለ ስለ ለይርሓቅና ላፍልጠት ንመለስ ፍልጠት ተኮር ለኾነ ሃይማኖታዊ አራዳዳ ይሃልወና ስለዚህ እሳት መጽተላ ዘቆልዓ እግዚአብሔር ለምንታይ እዩ እግዚአብሔርና አዳም ቅድሚው ይፋለጡ እዮም እግዚአብሔርና አዳም ቅድሚው ሕብረት ነውም ግን አዳም ምስ እግዚአብሔር ላዋግዕ በዓሉ በይኑ ይነሩ ንዑዩ አዳም በይኑ ክኸውን ጽቡቕ ይኾነ እሞ ረዳት ልፍጠረሉ ለለ ምስ እግዚአብሔር ላውጋዕ ኳስ በይኑ ኺኺ ክሳብ ነቲ ለተፈጠር ኩሉ ዕላማ ለሕግዘኪ ሰብ ክሳብ ትረኺ ማለት እዩ እግዚአብሔር ብዙሕ ተባዝሑ ልብል በረከት ለቕመጠ ኣብ ናጓሊ ናወዲ ሓዳር ተባሂሉ ኣብ ልሕሰብ እዩ ሓዳር ሀመይ ይመርሕ ናይና ሰብ ምስ ኪዳኑ ለለዎ ኪዳን ናምኽባር ለለዎ ባህሪ ሀመይ እዩ ብጣዕሚ ግራላኣት የወለዶ ተፈጢሩ እዩ ከምታ አንተ ነገርኩ ካብ ፍልጠት ነፃ ኮይና ብምምፃና ንኣብነት ለማዓንቲ ረውዒ ፀባ ይሰቲሉ ኸይዱ ብልዕሊ ሓዳሩ ካብ መንፀገባ ይወልድ ለማዓንቲ ዓርቢ ይርጎ ይሰቲሉ ኸይዱ ምስርጋት ይርስ ኣብ ልዕሊ ሓዳሩ ኪዳን ምኽባር ክሳብ ለኣዮ ነገር ግን ኣብ ፀባ ይርጎይ ኣብ ጠስሚ ለኾነ ነገር ኣብ ልብላዒ ግን ሲሪየስ ለኾነ በቃ ጠንቃቃ ምናምን ልመስል ኣብዚ ዝኒኦ ተንሸራቲትና ማለት ኔክስት ታይ ክመጽእ ንሕና ተላማሚድና ኣብ ለኾነ ደረጃ ለውፃሕና ይዕውልና ካባና ልቕበሎ ወለዶ ከመይ ይክኸድ ኣፈረንጂ መጀመርያ ለወደቕዎ ነገር ሓደ ንሓንቲ ወይ ሓንቲ ንሓደ ልነበረ መጀመርያ ቁጥሮም ቀይሮሞ ታይ ግድን ድዩ ሓንቲ ለሓደ ወይ ሓደ ለሓንቲ ጥራሕ ገዲዱ ኣይድፈራም በይ ምስ 40 ከለ ይኹን ችግር የብሉ ምስ 80 ከለ ይኹን በቃ ቀጽሎሞ ጸኒሖም እንደገና ጾታ ቀይሮሞ ካው ግድን ድዩ ሁሉ ጊዜ ጓል ይወዲ ታማ ከለይ ኢሎም ሆሞሴክሹዋል ጀሚሮም ካው እንደገና ሓሊፎም ስፒሽ ቀይሮም ዓሌት ጭራሽ ማለት እዩ ግድን ዲ ሰብ ለሰብ ብቻ खाली ስቴፕ ከይዶም ዘን ውጽኢቱ ረዮ ውጽኢቱ ሙሉ ኑሮ ለሃለዮ በጣም ሙሉ ልባሃል ኢኮኖሚካሊ ኮይኑ ለዋሉ ለጥፍ خلبه يفقرو يلا لخلبه للوا فقري لا بخيت الناجر سب مسفرس تمرعه እና እዚ እሳቱን ጎርወተለው ንሕና ህሙራት ስለና ሓሶም አይ ፈረንጂ ፉሊያት ኮይም ገለቲ አውዚ ግን ሓንተ ቆልዓ ክትምራ ኢልካ ኖ ቤተሰብ ቡዳታት እዮም ሕደግ ዘሮል ትባል ህንድትናዮም ክንምረዝ ግዴታ ይኾነ ብገናና ክንነቅሕ ይግባ ብገናና ክነስተውዕል ይግባ እሳቶም ተመሪዞም ለኸዱዎ ጫፍ አካይዳ ማዓረ አበደባባይ ለእግዚአብሔር መጥራፍ ወጽሕም ናይና ግን ዋላ ብሌም ፍላጥ ዋላ ይጋገት ማህበረሰብ ቡሑዱ ፈሪሃ እግዚአብሔር ነው ስለዚህ ንምለሰሉ ዕድል በጣም ስለለሎ በጣም ክነስተውዕል ይግባ ሓዳር ና ሃገር መሰረት እዩ እንዳውም መንግስት ለክሕልዮም ካብ ልግባ ነገር ትኩረት ይው ክሰርሑ ካብ ልግባ ነገር ሓዳር እዩ ምክንያቱ ቤተሰብ እዩ ማህበረሰብ ልፈጥር ማህበረሰብ እንደገና ሃገር ይፈጥር ኣብ ቤተሰብነት እንድሕር ወዲኻ ኮንካ ኣብ ማህበረሰብነት ጥዑቅ ትኾነ ይትኽእል ምክንያቱ ምንጩ ስስለል ኾነ ምንጩ ዘሪኺ ዝወራዲ ማይ ንጹህ ከግኒ ኢልኺ ይተሓስቢ ሶ ና ሃገር ምንጪ ሓዳር ስለል ኾነ ኣብ ሓዳር በጣም ይምስተዋዕል ይደና በጣም ይመል ደስ ይለገላልጻ ስለዚህ ንሓቦት ኾን ጓለን ስቴቲ ታይታይ ማዕቀምታት ዘለው አይልካ ተሐስ ላይ ሓዝ ሁሉ ምክንያት ከነገረክ መጀመሪያ ማለት ማዕቀንዬ ብዙሕ ውጽእ ለለ ማዕቀምታት ገለ ይብለ ግን ላይ ሓዝ ሁሉ ምክንያት ዕድመ ኢላዊ ስለልኾንኩ 32 ዓመት እየ ከዝላ 33 ይኸለሁ ስለዚህ همቲ ለኾነ ሞክርኻ ና ሙከራ ስርጭት ይኾነ በቃ ችግር የለኩም ሙከረሞ ወላ ተተፈላልና ችግር የለ ብልብል ኮነ ይውሊ ናብነት ለማዓንቲ ምሳሕ ገዛና ኢኻ ናዓት ይልኽኒ ገዛ ኺመጽ የምሳሕ ልክበልዕ ብዙሕ ነገር ክትዘጋጀይ ኣነ ልፎትዮ ምግቢ ገዛ ከተጸራሪ ወዲቁል ነበረ ለኾነ ነገር ጸራሪ ኺ ምናም ብዙሕ ነገር ገዛ ኺ ሓሪፍ ጠረን ከልየለ ወይ ዕጣን ተጨሲ ኺ ወይ ለኾነ ዝል ንፋሕ ነገር ኤር ሪፍሬሽነር ለው ክትገብር ትኸሊ ኺ ብዙሕ ነገር ተዘጋጂ ኺ ክትጽውዕኒ ንምንታይ ጋሻይ ይመጽሎ ስለትብሊ ኣነ ለለ ዛት መጽእ ጋሻይ ተዘጋጂ ክጸንሓ ነኒ ሌላ ምን እዚ ማለት በአይ ወገን ዝግጅት አይወዳኹ ይሆነ ግን አጋጣሚ ኮይኑ ህምዝ ነገር ኺ ሶሻል ላይፍ ለስለለይብለይ ኾነ ለኻለ ሓዳር አይተልሸይ እግዚአብሔር ለበካ ነገር እዩ እሺ ከልሸይ ተይለ ሓደ ሰብ ሽላቢክ ኸንየው ማለት እዩ ለምሳሌ ቆንጆ ሸሚዝ ደለይ ነረ ቤቲ ንገርን ተይለኪ አሃ በዘንም ዚያን ነው ቡቲክ ኣብ ቀበሌ ህንድዚ ብዝ ተጣዊኻ ህምዚ ልኻ ኸይድኻ ትብልኒ ኺ ቆንጆ ሓዳር ደለይ ነረ ተይለኪ መልሲ ይርኺ ቆንጆ ሓዳር ልግነ ኣብ ቆንጆ ተፈጥሮ ውስጢ
ኣብ መጽሓፍ ቅዱስ ስለልኾነ ብእግዚአብሔር መሰረት ስለልኾነ ማለት እዩ ስለዚ ለነዊሕ ዓመታት ካብ ሪሌሽንሺፕ ነፃ እየነሁ ለኾነ ሁሉ ምክንያት ስለለየ ያጋጠመትኒ ለሓዳር ለድልዩ ነገራት ኢለ ለአምኖም ነገራት እንየው በጣም ወሳኒ በነገራችን ላይ ሕጋዊ ለሆነ ፈቃድ ገለ አይወጣኹል እምበይ ይሰርሕሉ እየ ማለት ምንም አይነት ኢንካም አይግኔሉ ምንም አይነት ቅርሻ አይቀበሉልኝ ግን ብትል ነገር ኹ ኣብ ሓዳር ዙርያ ተወሰነ እንቅስቃሴ ቀደም ጀሚረ ስለነበርኩ ዋላና ኦርቶዶክስ አገልጋልና ኣለኹ ክሳብ ሕዚ ይኸደሉ እዚ ስቴፕስና ኦርቶዶክስ በዘጋጣሚ እዚ በዘነገር እዚ በጣም ባለውለታ ያ ገና አብቆልዕነተይ አንደበተይ በጥበብ ከኸፍት ነገራት ለከስተውዕል ዕድል ለግነ ሁሉ መድረኽ ኦርቶዶክስ እዩ ካው ቶም ለልኹ ምስ ኣብ ሓዳር ለለው ነገራት ሽዑ የላረእኽዎም መጼ እና መዛሕትኡ ጊዜ ክጫቃጭቁ ተለው ሰው አይሰይቲ ብዙሕ ጊዜ ጌጋ ኮይኑ ለግነ የኖርኩ ናስተዋዩ ላብነት ሓዳር ይገብሩሞ በሓደ መንባር ጅምሩ ድሕሪኡ ለይቲ ምናምን ላምሸ ይመጽእ ካው ታው ኻምሽኻ ተላቶ ለኾነ ና ኩዕሾ ጨዋታ ክሪ ገለ እዩ ጨዋታ ኢሉ ወይ መስተክሰት ኢሉ ደገ ይምሽሪ ክሳብ 7 እሳ በይና ከፍት ምስ ፍሪጅ ምስ ሶፋ ምስ አልጋ ገለስ ይሉ ሓዲግ ወይ ኸድሎ ብፍላይ ዘቆልዓሳ በጣም ሶሻል ላይፍ ልነበራ ምስና መስባ በጣም ተቀራረብ ሰብ ተኔራ ሕሰው የህመይ ናብቸኝነት ስሜት ተምስማ ማለት እዩ ምሳና ለለሎ ሰብ መራራ ክንኾን ይብልናይ ብልተኻአልና የመጠን ሸኽም ክንኾን ይብልናይ ለተሰብሱ ዕረፍቲ ለተሰብሱ ሰላም ለሙኻይና ክንሐስብ ልግበና ስለዚህ እኹል ኾነ ዝግጅት ምግባር ይድሊ ታይ ማለት እዩ ትምድላው ሱ ምግባር ማለት همز جزاء ختصريو تسبسو حما لممدات تهلمو لو على كسرنيو لخونا مستي أشولا لجوتا لجوات تخوينو زوم نجرازيوم كوجدنيو مخنياتو مستبهاري أسو مسو تنبر قال كم تطلو لامبع على خيا أيو لتوصل جزيك قتل جوات عيرة يخوني جن كسهلن دز قالو لخونا نجارو كسهل رصعو يجوات تخوينو جنا قال عي مالتي يبس عليه مالتي سلازي ما شوريتي بتعم وساني بسلة النجنا بعد ما أي مزي بسلة المزي على التحساسوا بالمسرحية لابنت أنا عدم أي سلاسة خلتي لكن بي التحساسوا جنا ودي ترعمت كون خلي جنا هتأم كون خلي وإلى لقدموا لخير كون خلي أيمرو بكالندر هون اللجوعز بيولوجيكالينا بعمتات نوسخ سلازي حدث كمت عند حرخينو يوم آخرون يوم حدا وطاتات لخنا همزي جبر همزي هون جلي ولا كاينفرست حيزم الفولت إن لا وين دجنا لخنا نجري جات أمه استي حالا أهم نجر هم سل لخنا أغنيو توهيلهم بس جل لجنيم نيو نا كلهم حدار هم الدليل ينقرني كأول من تايلك يوم تلهم مرسي ولمي لكل دون عدم أخيلو ترحيو عندما خاص للآخر حدار يجبري مهناتو قطر يخوني حدار ساعات أخيلو خلا قطر يلهوج حدار قطر يخوني أو بتعميت إنك أغنى بسلتي اللي أنا لحشة ولا دو مرأي نافقية أنا زمن جزء لخبر دكوا بسنة سرعة العبي ناقانو جهول اللي موتوا نعلم بتعم سنفنا للو ما تحساساتات لا شاف لو لوت أملاك لي ولو هيوت لخدوا للو بتعم شاف لوت بالجناتات الساتهم نجارات عادينا محاورة سبنا الحلو اللي ما جدس للحسبني أوتات بتعم كونشيس اللي كتاتلنا سلازي بيتي كيسارو حدث كيتزجاجي مننتو كيف التشة مخنياتو جزا زراقي فخي لسرح لبلع خيو قلات موز لبلع خيونا أبل ترافي ويلو خنا رانشي ويلو خنا الدرو خيون جرا بتشا جزا زرقف قف يلو قاش هم لي تسوي كله من خوينا أي حدا لتبلخو أبي يجينا مننتي مبال بتعم وسانيو التي مساحة لخلت ساعات وي لثلاث ساعات كوفيلو قاشها خوينو للي خرسب كم يجي جميرنا كسهن دز مدلاون دحر نجبر خوينا أتاخذ لي جزء مسانات نبر لخل جزء قاشنا خوينا مسانات غزل لخونا ساعات هم قاشة خبيرنا يا أقعد حارة كن وقعة كن مورالة كن جودة عيق باي إجزابير بتعمل أميدو كابل حزوسب سويت لنبع سبيل سلازي نا لجمرو جواج وجوتا تهليو لجمرو شولا وجوتا تهليو مستي تهليو السو ودادي يكتن حللو مخنياتو زبهاري السو حيزو ጭራሽ እንደገና حدار قبريلو እንድሕር ሰብ ምጽኡ ላብ ኸያ ካብል ነበር ላምባዓ መስአ ካብል ቅጽል እሳለ ለኩሉ ግዜ ላ ነዕት ምሶት ነበር ማለት ይሆነ ለኾነ ግዜ ትውስን ያ ስለዚ ወሲና ኸይዳለ ኪሳራ እዩ ለምንታይ ለጀመሮ حدار بسنه سرعت لي ይገሮ ላብ ኸየት ምሱ ጸኒ ሓለ ለገደደሉ ዓው ይግፍ እዩ
እግዚአብሔር በጣም ካብ ልፈርዶም ነገራት ሓደ ንብዓት ቪዥን ወይ እንደገና ፐርፐዝ እዩ ለኾነ ቦታ ለጓዕዘኪ መልክዕ ይኾነ ቁንጅና ይኾነ ምንም አይነት ነገር ካብ ዕላማ لجدد خوين وي كاب علامة بليسوس من عينت نجار لقدمت كنسو قوم نجارنا نجار إليه سلازي purpose ومحازيو دحريو بجزابير قال بتلأمنوا وهيمانوت أول اللي هو بوتا خوينهم بتلأمنوا وهيمانوت بنا فتاري لولو ساعتهم فتاري لهم تزوعوا مهناتو التفل عليه هيمانوت للو سبسل الكاتات الميديا هم بالتفل عليه هيمانوت ببنا علم هيمانوت تلأمنوا وفتاري قال قبلته مجدي كم روحنيو تلي خوينو لو كان motivational speaker ريخا همز تجارات كابلا همز تيلكلله صفيع خدي منامن تخوينو حدار تعجزت سلالدلي بتعمي مكعال سلالدلي مكبار سلالدلي مصحف قدس تايبل فقري اي عبي فقري نوعلو لخونه كواس ايدلي يلبل ري هندينا تحتنا حمللو مالتي اي سلازي كان مجمرا كغانتلو بقى همز ነገር ከግንየ ኢሉ ተለ ሆነስ همز كخونلايه لتي إجابير لحسب الله هو كتنبريا سلازي نا حدار ألتيميت ترجمو كم مصحف قدس وصاي كهاي ما نتوصاي لنجرنا أكال اللي عاوزي حنت مثاليك نجركمو لا أنا قد صالح توك قد مصحف قدس هم زيبل لك حمتي كريستوس لبيت كريستيان لفكرة لفتواجر خمسي أنشتكم فتو إلي زسبب زين جانا كم جمرة بيت كريستياني حداري لجان نجر هم ليولو لحسبه سئلو سبياجيرو عركينا برا ود بوجرز جيريا تمرعيو وين دغنا دابو ياباي خيدكو داس بليعني رايموس خا خايته لعنا ديخا سللتو هاله بچا لكبلعيلو لخدو نحدار مجدي فصامي مبللا طرحي قدميو همت النجر خوي مصحف قدس بللو مسرت سلا حدار ግልጽ لሆነ ዴፊኒሽን ይو بتل امن ሃይማኖት እዚ ተማሂሩ ከቀጽል ይግባ ባጃጅ እንደሕተዋላሽ ያኾይና ከዓር ያለ خእል ወይ በደንብ ክምልከቶ ለخእል ምስማን ዋላ ክሸጠና ለخእል ና ባጃጅ ፋብሪካ እዩ لخونه يكون برودكت لخونه يكون مهرتي كافت بعل مويا بالجدد وي بالبلصه فلطت حيزو زنجر سو كعر الخل سب يلي حدار እንደገና ለለ ሳይኮሎጂስ አይያሪ ሳይካትሪስ አይያሪ ابزي تغاغي خالو سو تحلي بدليتو ممغات يخلي لاي ولا بعل خلت مواغتن تخلي خي ولا سمص خت كارخن تخلي خي لخونه يكون ነገር ክባላሸተሎ እቲ لسرحو አካሊ لملكتو لعريو بدنبي وشط على فلطا ዛ ሰዓት ዚያ لسرحا አካሊ بلمدي لخا على سب كهلي خلي امودا تاريم بقى يتخوني يملو لخا حدار እንደገና ለለ ማንም ሳይኮሎጂስት ወይ ማንም ሳይካትሪስት ብድግሉ ለعري ነገር አይሆነ نحدار جماري እግዚአብሔርዩ نحدار ጸጋን እግዚአብሔርዩ نحدار حلاው ለባዕሉ እግዚአብሔርዩ ስለዚህ حدار ክባላሸተለው ካብ መጀመርታ እግዚአብሔር ስለል ጀመሮ ለምልኮቶ እግዚአብሔር ለሃለ ለውሐዲካ ለኻይ ነገር ትጎይተለኻ ችግር ይመጽ በነገራችን ላይ አይ ኖ بسايكولوجيست يعرئي ወይ بسايكاتريست يعرئي تيلنا لمن تايما سايكاتريستنا سايكولوجيست لملؤو معربايان عالم فتح بزيو ስለዚህ ውጽይቱ ምራይ ለምን አይነት ታናጭ አይነት ታላለክ ኖ ዝለህም ዝኔ ተለ ሆነስ ላፍቲ መፍትሕ ለሆነ ትክክለኛ ናሐዳር ናሰብ ናተፈጥሮ ናነገራት ሁሉ ምንጭና መልዓሊ ላው ለሆነ ናግዚአብሔር ቃል ኸይድኻ ሁሉ ነገር ፈትሽኻ አው ስለልግነ እዚ እንደገና ለምግባር ዛዓንቶል ነገር ኮኺ لفلطت لهبنا يبوتا تحوتيو لمفلاط بزح عين صعري لاو لخونه يكون غزاكو كنختلنا ارانشي يقلن وسدينا مصحف يزل خدسو يل ولا انا كوبالوس اسريت نور كل غزي مصحف لمطو لي سبات وحداتيو مبزحتو يسب مغوي لمطل نيرو سلازي ترييكي حزبنا لامنتا يزن بالهم للو اي وانا لدلكو مغوي خوينو يتول تخليخي نو بتعم سلل بلعخي بتعم ايت نبري بتعم سلل فلت خجن بتعم تنبري نان جابان اتعابيهم كتر تلخي بنغراتشن لاي كساب قدمي سسايغلي عامت ወይ 7 ዓመት ሓደ ይኒረን ጃፓንና ኢትዮጵያ ጃፓን እንደምን ሰለጠነች ለመጽሐፍ ነው ና ከበደ ሚካኤል መጽሐፍ ካፍቶም ብዙሕ ነገር ለቀየሮም ሓደ ንባብ እዩ ንባብ በጣም ጉልበት ለለው ስለዚህ ንባብ ለንባብ ለለ ና ነገራት ሁሉ መልዕል ለሆነ መጽሐፍ ቅዱስ ብለን በቁጥሪ ብዙሕ ነገሮም ይስተካከለ መጽሐፍ ታይብል اسم افكر እግዚአብሔር ለዓለም ومت ولد واحد كما يحيي كل زي امن بوت يبل بقول امن كله نازل عالم ህይወት ምን ትክህልዎሲ እግዚአብሔር ነተሓደ ወዱ እሕሊፉ ክሳብ ልህብ ንዓለም ክሳህ እንድዝፍቅር ዋይብል ካፍቲ ብለምንም መስፈርት ብለምንም ማዕቀኒ በቅዱስ ፍቅር ልፈተውና እግዚአብሔር ካው ብልተቀበልና የፍቅሪና ካዋን አዋና ውሽጥና ለለ ፍቅሪ ላ ሰባት ልፈስስ
ስለዚህ እንድሕር ብዚ መገድዚ ንኸድ ኮይኑ ሓደ ሰብ ነታ مسؤول متأمل تولى قال ويلا لذا لذي منابرت على خنا ودي بجزابير فقر سلة ريو أو دخامو أي تشندي أو جزء كلون جزء أي تحرقي السون دجنا لخنا نجر قاتل جاجة لا بعلو السوق لا وده غلط على سلة لمسأ بالنجزابير تعجز سلة تغيره السوق لنجزابير تعجز مرة ياخوينه يغيره حبوي بزحت قالت حتى خاين سمعنا تأيت مخنيات أي السوق أقول لها اللي هذا كونيو أي اللي وانو بتلو الخي درجة يخوني يقول توصل نجار كلي وانو تدري الخا مخرع يخوني ولا قال كتقون الجبا مالتي لمن تايدلي كاي وانو نجار حدث كدلي كتلو لمن تايدلي كي زوانا نجار قال عندنا ودك دلي أتلو لمن تايدليني قال عندنا ودك دلي أتلو لمن تايدليني لبل كتحسبني وا لحما نجار تدلينا عند حرخوينا هم عاوي نجار نخرع النجار يخوني لزبون نجار كتدلة الله خاي زبو كهيمانو تاوس صحفات بتوسخي بزحت مسيحات ينبه نيرب كاو خزني يدي الله يفلتي جن روز لبل مسيحات نيرو التفل عليه الناس تمكروا الغرور ليه دارجاسو تلبزح مسيحات أنبياء نيرة إن أو جنا كاو قطر مسيح مس بزح رأيه مس بزح حلمه مس بزح تلمتاتا مس نبيت سوا وحلا في النتا مزخول له تسفاء سبيرو لجوداء سب تدي مسألة إلي خوني هم يخدس سولي عينخي كم فرخي إذنخي قليلو إيو قدل لأتيا فتوهي منامن يلو مالتي سلازي سب هو معينة حساكم وتطلو هم يتانا قدو يكفلت للو نا زي بزحة قولاتي فوتي حالو الخيو يلواي جاوري لسلالي يلا حزس نحبو تخون قالن سيتي تاي معكن زمالت تكون لويل كتحس لا تكون قال عائلة معكني بهايمانوت مساي حدا لخونت مساي يتمثل قوام للوا فريق زابير للوا بات اللي دحنا لنا زابير فقري او مسارات يرات نبر تدلي كاو وشتاو بحرتات منيو بزحات معكني كل وقت ليد اللي انا ايفوتي ايخوني اور ريليشنشيب أولو خون يكون سبب قربان نتيلو تسبب أو دليتو درجة هالي بوليتيكيا يكون دليتو عينة درجة هالو معك أني ثلاثتين هذا كل وقت ليد اللي سب أيفوتي بك أول لو نجار خوينو بوك قص اللي سب أيفوتي خلاي لو علو لي جر حسب بتلي كنا درتلو موبايلو لسبر منامن بزح نجار إيه أنا بزع نبرة النشيط مكرو هم عين السمر جاي هوني سهل سهل لنا عقصب بتعمل سهل وارد ولا سهل لنا عقو لاي لقرم كوري حزم ليموت يرئيه سلازي لاي لخبرني لخونه مخنات نيوم مالتي حقوق مخنات سهل من عقد بهال دفرت جن أوش تهاليا لخونه جزء ذا سهل لنا عقل لا قاتا لا يزيرو كسحبا لخونه ساعات سو هم عين السمر إيه سلازي زوم معك أنت هتزيهم هم للو خوينهم ليجا جسر يلي لخونه كومبرومايز تقوليهم جيجاتات نيو بچراش ليجورم برينسيبل لنيو سلاز عاوزهم كومبرومايز لجبورو جيجاتات ابعاتهم نكتمكر ወይ ንክትልወጥ ፈቃደኛ ለሆነት ባዓሌ ለልበይهم ስለሆነ ማለት አይ ደኖ አነው እዚ ወዲየ በቃ አነ በርባተ ነጥ ታጼ ይብሎ ነገር ይብለይ ስለዚህ ክትማሃር ትደሊ ለሆነ ይሆን አይነት ጥፋት ከተጥፈተላ ኮሙኒኬሽን በጣም ወሳኝ ነው በጣም ስለዚህ ሱታት ፊዚካል كما يعني تقول فيزيكال كا أوتات حق من نجار بزح همزي عكابد لبلو نجار يبلي جين أنا قمتي متروي سبعي خلتي سبعي سلستي كابي مالتي بزح غريني نوح البحر سوي يخون خوي سلالي يخون خو استانا واحدة تخوني مرات تنوحكا ايوا اشغرني تخونتي مرات ايه لكن نوحت لي يخون يقبلي ايوا الخوي لهم خالي كرايتيريا تاع اليوم بنغراچ لاي زابط عمي لامنا لخبر الفوتيان ورخو قلعه قمتا بزي هونتي ملكعيا بتعم قنجو نيران بي قمتا بزي هونتي نيرا
እና ሓደ ግዜ መዐቀነታትኺ ይፈርሱ እዮም ልኡየ ኣብ ደጋዊ ነገር ብዙሕ መዐቀኒ ክናገር ለይደለኹ ልበለጸ ነገር ትርእተለኺ ልበለጸ ነገር ክመጽእ ተሎ መዐቀነታትኺ ይጠፉ እዮም ምክንያቱ ልበለጸ ፐርሶናሊቲ እንድሕረዲክ ኮይኑ ኣፍተር ኦል እስኺ ትነብሩ እዮም ዝሰብ ምስ ደረቱ ይኾነ ምስ ኢዱ ይኾነ لخون نجار قاطي مكي لازم نعكسه أو لبو بللو رأينا حساب ناممكار قلبت ناتباب كداي سلازي إذا لي يقولوا جن قبدا إيدنا درت حيزو تموتيو أو لخون ساعات تايك خون سز so more كار دجاو نجار بزح وش تاوي مع كأنه هذا يملوجه كأو همزي أما على ثلاثة جزء قلبنا ثلاثة في الحدث يدين نهميلي وطات أبونا كفي للوعلم داي جيم جنش قريو اللي حل عليه معرم صحات خوندي اي معرم ساي ما يتخوني بمسرته انا بدنبي سبورت مسرح اللي جمرخو لحالفو عامتات يوم بطعم يغطين يرا بيتي مالت لقطين النتي مجلس يولي يمنا قطين كم مخاني تلعله بقى درجه زنا يسحتني نيرو እንዳውም በቃ በጣም እና መጨረሻ ቀጥኝ የማለት ይልክ حسب لغبرني ሓደ ግዜ ድንገት ናቦይ ሰዓት አልዒለ ሰምዚ ሞክሬና ማንጣ ያሲረ ናቦይ ሰዓት ናይድ ሰዓትና ፈይተከ ይዘ እና በጣም ቀጥኝ ነረ ካፍት ቅጥነት እሱ ካስተካከሎኒ እንይለ ለኾነ ስቴፓት ኸይደ እንደገና የመን አሮጊደ ካፍት ሮጎድኮ እንደገና ላብዝ መጽ አብዛ ሓደ ዓመት ዲያ ከ10 ኪሎ ይቀንሰ ምዝለጋጠመኒ ማሕበራዊ ጸገም እና ሓወይ ሞት ናነይ ሞት ካው እስር ቤት ገለገለ ስለነበረ በደንብ ስፖርት አይሰራኹኝ ከዓሚ በደንብ ጀሚረ ሰራኹ እና ኢቭን ለጀመርኩዎም ክብደታት ዓሚ ከዚ ምንም አይጥቀሙሎም ካአቶም በብዙ ሕጥፊ ኸይደ ስለዚህ ህንድና የማዕረ ስፖርት ትትጋህ አይብሊ በውሕድ ግን ኣብ ገዛ ለኾነ ፎሎ አፕ ክገብራ አነ ፈቃደኛ ለኾነት ሓደ ግዜ ሰብ ጡዒና ደስተኛ ኾንካ ለምንባር ትምገበዮ ነገሪ እንቅስቃሴ ወሳኒ ሰኺ ጎነ ርእሰይ ገለ ትብሊ انيو انا مابرانا سلغي قال خونيو ماي لي مستاي خذ بزح سب ماي سيتي لابنت ماي بتعام وساني بزح تعنا طقمنيو سلازي همتات ነገር ትሪት ገብራት ለኹ ፈቃደኛ ተትኾን ትልክ ተማህር ዝግጅ ለኾነት ታይ ለዘጋጀ ኸያኒ ያዳግ ታይ የመናቀ አይ ነክት ዘጋጀ ግን ብዙህ መብራህሪ ይኻታል ኻይልክ حبوي مست زويلكانا مست معقنታት ካውን ግን ሰብ بسمعيتو ديو زفكر ولاس بمقنيات الكا تحسب بخلتي مقنياتاونت لي ول فقري قدل متي ريخه تكون خي بزح غزي زاغوال بتعام تفكرمو ايموشنالي بزح غزي اغوالات ايموشنالي بتعام ين برتوعات ودي مور لوجيكالي كاو تا بتعام لفقرته غوال غنا تمهاريت لاهليت እሱ ዓዊ ሰው አይሆይኑ ማኔጅ ከገብራ ስለ ለይክል ነገራታ ሁሉ ራስ ያክሳውት ፎቶ ሱቅ ይብላሱ አዳም ለሄዋን ምስራያ ፈሊጥዋ ፍቅሪ በፍልጠት ኮንትሮል ቆንጆይ ተረዲካ ኮንትሮል ፈሊጥ ካ ኮንትሮል ካወጣ ግን እዚ ናይኒ ፍቅሪ ገለ ልባሃል በነገራችን ላይ ናለይ በሰለሰ ምልክት እዩ በርግጥ ወ መጀመሪያ ሪክሰብ በአይኒ እኺ ተሰሐቢ ሶ አይን ለሰሓው ነገር ሁሉ ግን ጽቡቅ እዩ ማለት ይሆነ ሓደ መርዝታት ቆንጆ መልከዕኛው ሓዊ በአይን ብቻ ክረተሎ ቆንጆ ይርክስ ደድሉ ድሕሪ ያህምል ይሆነ ይርዳኪ ማለት ስለዚህ ንሕና አይን ብቻ ይሆናይ ስምዒት ዋሳት ብቻ ይሆናይ ካኡል ዘለለ ነፍስ ነና በነፍስ ነፍስ ሓድነት እዩ ሓዳር ማለት ግን ዝና ነፍስ ሓድነት ግን ፊል ትገብሮ ትሪእሉ ሓሙሽ ስምዒት ዋሳት ስለለለው እሳቶም ግን ናሞዳታ እዮም ማለት ይሆነ ናሞዳታ ማቀኔ ማለት ይሆነ በቃ ሪእያ ስለዚህ እዝና ስለቆንጆ ለሆነ ከንፈራ ስለቆንጆ ለሆነ ወይ ቅርጻ ስለቆንጆ ለሆነ ፎቶያ ተይሉ በአይን ብቻ መዚንዋ ፎቶያ ተይሉ በአይን ብቻ አልተመዘነ ሁሉ ጊዜ ለሐሸ ልረአ ነገር ነው ለምሳሌ ስኺ በአይን ሪእ ቢሉ ሰብ ለሆነ ነገር ክደስ ይልዎ ለአብነት ሪእ ቢሉ ቆመና አደስ ይልን ተይሉ ሐደሰ ናሞዳታ ቆመና ቆንጆ ጓል ስኺ ኾን ኸይመቀለ ስለዚህ ለማዓት ለአخريው ድሕርና ጋር ለኻሊት ክሪው ሀሙላ ለክሪው ሶ ብልሮይ እንድሕር ልጓዓዝ ኮይኑ ሰብዚ ናጋ መወዳቱ አበይ መኻኑስ ባዕሉ ላይ ፈልጦይ ናናጋኑ ጎ ንፋሲ ናዝ ሰብዚ መወዳታ አልፈልጦ ማለት እዩ ስለዚህ ሓደ ነገር በአይን ተተመዚኑ ምንም ከንቱ በአይን ብቻ መዚንኺ አውዚ ሓደ ነገር ከነገረክ ያው ናአዩብ ደርፊል ሰምዕ ነይረ ለክ አዩብ በጣም ይለድ ነው ነይረና ታይልዋል ዛልፎት ያጓል ካንቺ በላይ ቆንጆ ሞልቶም ያውቃል ልቤ ቀርቦ ማይቶ
እንደውም በጣም ለድነው ሁሉ ታይ ብለው ካሊ ካንቺ በላይ ዕውቀታቸው ስቄም ነበር በቀልዳቸው ካخ ብላሊ ፈላጣ ተጓላት ሪኤኒ ረይልዋ ካخ ልበልጻ በመልክዕ ለ ሪኤኒ ረይልዋ ግንሳ ብና ውሽጥ ብና ነፍስ ባህሪ ስለልበለጠተን ግን ላአፎቲ መልክን የሻረ አንቺ ጋር ምን ተሻለ ይሉ ዝደርፊ ከሩቅ ሳትስቢ አየሁ ልቤ ስትገቢ ስለዚህ በአይን ከይሰሐበት ግን አው ልቡ ነጊሳ ካባለ ሐሻ ቆናጁ ለሃለያ እሳ ግን ደብዚዛ ካብን ብለሐሸ መገዲ አው ልቡ አትያ ካኩዶ ተሎ ዝደርፍታ ይብል የት ሂደው የት ቢወርዱ መስፈርት የለም ከወደዱ ይብል ስለዚህ በጣም ልጠቅመክሰብ በጣም ምስ እግዚአብሔር ለጋኒየኪ ቆንጆ ሐዳር ከንበረከለ ኸልሰብ ለሃለ ናይኺ ደጋዊ መዕቀን ስለለየ ማለት ሐዲክዮ ማለት ደጋው ነገር አማሊዩ ደገደገል ሰደክ ሰብ ይፈዘህ ማለት ስለዚህ አይኒ በጣም ምስተዋል ይድል አሞዳታ ስለ አይን ሐድ ነገር ከነገረክ አይኒ መርአዩ በነገራችን ላይ አይኒ መርአዩ ስለዚህ መርአይ ስለልሆነ እሱ ለረአዩ ሁሉ ትክክል ማለት ግን ይሆነ ለተፈላለየ ነገር ላይ ይርይ አይኒ ለተፈላለየ ሶ ለራናየም ሁሉ ሐቅ ስለለ ይሆነ ጠዩ ሰለሞን ነው ስታይብል መልክዕ ሐሶት እዩ ደም ግባት ከንቱ እዩ እግዚአብሔር ተፈርሕ ሰበይት ግን እሳ ካብ እግዚአብሔር ያይብል ስለዚህ መልክዕ ሪኡ ሎጥ ኸይዱ አጋዳ ሐረ በሐውል ጠፋ ሰዶምና ጎመራ ኸይዱ ከፍህም ለወለ حاول أقول لكم حدار بعين بتشاريخي تأكلي عاوزي بزح الفولتو نجرني عقرب على اللو سبات بزح لم تمخاخرنا بزح شغله بلنا مجمر اساتهم بمرايم مريزوما بقى كريات له دسيلاتني كاوخه اش دحر مر ايلو لخه رأي ችግሬው ለምሳሌ ምክንያት አገዳሲ በጣም አገዳሲ ከዛ አዳም ሪዋ ሐቀይ ምስራያ በደንብ ሪዋ ዚያ ካፍ ስጋይ ካብ ነፍሰይ ካብ ዓጽሚ ያይሉ ሴት ትባል ይሉ ክሳብ ሽይማ ኾይና ክሳብ ስምለው ጸላ ኾይና ሶ ምስራእኽዮ ወይ ምስራእኻያ ልስምዕ ክሎታዩ በሓደ መንባር ቆልዑ መፍራይ በሓደ ዕላማ ሒስኻ ደስተኛ ኾ መንባር ዲዩ ወይስ አልጋ እሱ ለማተር ይገብር ልክዕ ምስራይ አልጋ ተሓስዩ በቃ የለ ኩሉ ግዜ ድሕረ አልጋ አደጋ ስለሌለው ማለት ሓቦይ ናይ ደግ ዕድላት ውን ገጢሞም ኻኔሮም ሰሚዓ ግን ከዓ ብዕላማ ከም ዝገደፍካዮን ሰሚዓ بزعو ختي خاتلنا دهنا جرخ يخسلي الخجن مني لي خكن داي دحره بايتها كصاري وانو دغ مخاده هوني وانو وي لابلعبه عدي مخاده هوني وانا اهيوتكم ነገር نفسخي اعرف لبلا سرح مسرحي ስለዚህ ኩለና ለሐሸን ሮደሊና ተخيدنا ኢኮኖሚካሊ ተغير يخ ምንም حتى يولي ግን እስخ ትደልዮ ወለዶ ግን አይታንጺ እስخ ትደልዮ አይነት ና ማህበረሰብ ቅርጽ ግን አይተንጺ ስለዚህ አው ለሆነ ነው አሊያ አስተዋጽኦ ለምግባር ስለልደሊ ለጀመርኩም ነገራት ስለለለው እሱ አቺቭ ለምግባር ይለ ወቀሪ ካብ ሰለስተ ጊዜ አሜሪካ ሓደ ጊዜ ካናዳ ግን ከምት ትደለ ይሳካል ካሎ ዲዩ አህም ትደለ አይሆነ አነ ለህም ደልዮ ክሳካል ላይ ሕዚ ብዙሕ አይጽበይ ትለሎ ነገር ሁነታ ስለንፈልጦና قدم 4 ዓመት ይገለ ካብ ገዞም ለወጡ ሰባት ክሳኸዛ አይተመለሲ ተመዛበልተና አይተመለሲ ብዙሕ ነገር ሁነታት ነው ትግራይና ስለዚህ ትግራይ በብዙሕ ዘርፍ ወዲቃስ አነ በይኔ ክሳካል ላይ አይ ሓሰብ ወይ ከመጀመርታ አለ ስለዚህ همትል ደለኽዎ ዝ ዓላማይ ለሓተትክኒ همትል ደለኽዎ አይከድለይ ግን ለሆነ ሰዓት همትል ደለይهم ለሆነ ግን እርግጠኛ ሆይና ልበይ በሙሉ ተስፋ ሆይኑ አው ይጻርለኹ ስለዚህ ካብ ደገ መቅረ በነገራችን ላይ አኩስኸክ ግን زم تاي استيم خايس كاي ملاكيت لنبي مخنات منت بدن بكنردو يله تግራዋይ ቀጥቀጥ تግራዋይ ይሙት تግራዋይ همز ይሆን ሉሉ ነው ሰባት መብዛሕትዮም ደገል ነው ሪዮም መብዛሕትዮም ምሁራንም ሶ አብላዓበይ ዓዲን ይኺ ማለት ተሐሳስዋኺ ዓብ ማለት ይሆነ አብላዓበይ ዓዲ ኮይኖም ለወደቀ ተሐሳስዋኺ ዞም ነቢሮም እዮም ለምሳሌ ስለዚህ ዋኑ هما يكنبر አበይ እዩ ዋኑ لمنت هم تنور تفليطخي هم تنور قليل تنور يلل purpose ان علامات فولت يتهونخي دحريو هميله يكنبر تاي يغبر او عالم تاي خي لي غورم نغرات لبل بدنب فريم حيسك تخدي اسو እንደገና አለ በጣም ደስተኛ በጣም ሕጉስትና ጤናማ ሰው ይገብረክ ስለዚህ ዋኑ አነ አሜሪካ ወይ ካናዳ ወይ እከለ ስለተባለ ይሆነ አውል ሆነ ሰዓት ወይ ለማሃረሉ ወይ ለዓለ አቅሚ አብሬት ሊገረሉ ነገር ከመሰለ ምናልባት خرخوني بتم قدم حزي مطيم نورو عينت مخنياتات ግን አይከዲ
بلاي مخاديله تخكلي كورات ولدخا حزي بهوت يلون نفسهم ما قلنا تنبر ግን እንታይ የጋጥሙ ነይሩ በዘጋጣሙን ወለድኻ እስቲ ክብርኻን ፍቅርኻን ገለጸሎ አቦይ ህምት ነገር ኾኺ ወዳ 14 15 ዓመት ናሃለሁ እዩ ዓሪፍ ገና አገልግሎት ጀሚረስ ማለት ና ቤተክርስቲያን አገልግሎት ጀሚረ ድሕሪ 1 ዓመት ይገለይ 2 ዓመት ከባቢ እነይ ኩናት ወርሕ ክተርፎቶ ላይ ዓሪፋ 2013 መስከረም 4 ይነሩ እና ማንም ሰው ቤተሰቡ እንተሎ ልስምዖ ነገር ነው በነገራችን ላይ አባዬ ሐዘን ብዙ ለጽንህ አይነት ሰው ይሆን ሆይ ቀጽሉ ለሎ ደረጃ የክርኢል ደሊ ቀጽሉ ለሎ ታይገብር ይግበን የልርእም በይ ሐዘን ለሰብረና አይነት ሰው ይሆን ሆይ እነይተ ተነብር ደስ ይለን ነሩ ግን ሁሉ ጊዜ ሐዘን ከአስረኪ አይትፍቀዲ نحزن إنرجي بتعم خبيديو بتعم السبريو سلازي تخيلو سب أو حزن كقرية ولي كنموت لنا سبات كموتو تلو قطالي ترنيا سخيخي لا فرحنا قري ولا قن ما نم كموت يقري لك حمز قدمسي بقول عايز انت نير قبيله قال ورفا حزم وسبات زيتي قال وي من حزم قتلو سو اسو حزب بالله خد قطري زي ورفا حزب له سب يقطال له خلنا سلازي اني صبغ يكون ጌጋ በለይገድስ ናዓላ በጣም በነገራችን ላይ እነና በብዙሕ ነገር ስብእናና ንክህነጽ ብዙ አስተዋጽኦ ለገብረት እነና ያ አቦና ለና ዓላ አስተዋጽኦ ገይሩ ትልበዝሕ ግን ናናና እዩ በጣም ጠንካራ ነው በጣም በብዙሕ ደግነትና በብዙሕ ጥበብ ለተመለተ ነው ያኔራ ድሕሪው እነይ መስሞተት ምስ መንአሰይ ሓፍተይ ራሂል እና ምስ ወደ ሓፍተይ ኢል ነበር ነረ ሰለስቴና በሓደ ነበር ነርና ምስነይ ለነበረኒ ቀረቤታ ተሳሊመያ ይኸድ ነረ ለኪ ትምርቲ ካብ በኋላ ጀሚሩ ዋላ ምስዓው ኩለም ዜና አንባው ኾይነ ዜና ልከም ብብለ ተሳሊመያ ይኸድ ምስ መጻ ኩለ ተሳሊመያ የገዛ ኮፍሉ ነረ ድሕሪው ምስ ኣሕዋተ የህይወት ቀጽለ ምስ ዛለል ኾኺ ምን ኣሰይ ሓፍተይ ራሂል እና ምስ ዝለኾኺ ወዲ ሲስተር ካውሱ ኣይጸንሐይ በረኻ ኸይዱ ከጣም ሰለስተ ኣሕዋተይ በረኻ ኸይዶም ካው ሓፍተይ እንደገና ተመርያ ከዚ ያው አነ በይነን ይኹ ማለት እና ቤተሰባዊ ነገር ለኾነ ካዕርፈል ከተሎ እስኺ ካው ተማሂር ክትኸድዮም ነገራት ነው ሕዝናነት አነ እነይሲ ጎዲልዋ ብዙ በገዲ ትሪት ክትግበር ይግባእ ነይሩ ለወልሆን ነው አገዛ ስለዚህ ዛት መጽ ላይፈ ቆልዓ ለነይ ህምልከ ሓስኹ ለሓሰውሁ የትሪት ክገብራ ለደሊ ዛት ስዋይ በጣም ቁጥው ለኾንኹ አብና ሪሌሽንሺፕ መስራትስ ዘሊለካ አቶ አይደለኹ ለኾነ አጋጣም በተፈጠረ ቁጥሪ ዘይለካ አቲ አይደለኹ ረግዒ ለካ ከደለ ሁሉ ዋና ሪዝን همز ነገር ኾይቶም አንቶል ተቀስሉ ምክንያታት ተምልለው ኾይኖም ካሊ እንደገና ለለ ና እነይ ጉዳይ همز ክትኾን ነርዋ ፋዘር همز ገብር ነርዋ አና ማዘር ጉዳይ ለሎም ነገራት ስለለለው ሶ ናነይ ጉድለት አብነይ ለጎደለ ነገር አብዛ ሰበይተይ ኾይና ትመጽእ ቆልዓ አብአ የክዋጻል ምክንያቱም መስማዘር ለሆም ስለነው ገነርና ማለት ኩራት ተከታተልትና ተከታተልዎ ዘለኹም መደብ ፍቅርሾው ካብ ቲቪኤስ ቲቪ ምሳናት ዘናግዑን ደስሃል ጊዜ ተሐልፉን ከም ትሉ አኔ ተአማመኔ ሐቡዬ ቆልዑት ኮይና ንገብሮ ነገራት ካብ ትምርት ተመሊስና ገለኢና ንቦና ዴና ብርክን ሳለም ነርና እስኻ ግን ክስካብ ዓቢኻ ትግራይ ቲቪ ጋዜጠኛ ኮይንካ ቀጽልካ ይኻ ትናይ በቁልዕነት ነበረ ልማድካ ና ታይፍሊ ዘብሎ ነገር ነይሩ ጎዲዩ መዛሕት ይሰብ ወላ ሓዋቲ ሓዲገም እዮም በቆልዑ ሚሳለሙ ነይሮም መስዓበዩ ሓዲገም እዮም መስዓበይ ግን ለሓድገሉ ምክንያት ካብ መጀመርታ ለምንታይ ጀምሮ ስለለይፈልጥ መስዓበይ ጥሮታ ለወፀ ሙሲሉ ኮን ይኸሊ ግን ውሉድነት ለኾነ ሰዓት ተጠውለብል ይኾነ አምንም ደረጃ በጽሐ አነ ንነይ ወዳይ ከዝለ ካብ ናእኖነት አንጀታ ለሎ ረህራሄ ለሎ ሓልዮት ልግለጸሉ መገደ ሓደ አታችመንት እዩ ቀረቤታ እዩ ስለዚህ ቀረቤታ ከተርእሉ መገዲ እዩ ሓደ ጊዜ አው ለኾነ ስልጠና አልሰማዕኹስ ለኾነ ሰብአይሲ ሞባይሎም ሒዞም ኸይዶም ላ ሞባይል ለዕሪ ጸጋን ኸይዶም ዘወደይ ሞባይል ያዕሪ የለ ይብልዎ ሪኡ አረጥዑት ያን ያ ምንም ይኾነቲ ይልዎም ሞታ ኾይኖም የማ ደቀ ይለይደውሉ ለይለው ይለሞ
أو لخونا درجة مسوس إحنا نقرط أنا جرا يخوني أو لدنت همت النجار خوي أبنا هيوت برينسيبل لا أمنوا اللي نبر إني مردات تمتعت اللي راح يلقبله نا ولدنت نا النونت قربت أنا ركبنا جن كسام ودات على الغطسلي عندهم هم مهم اللي جبر سلة فلت حفتي مثلا من بحد النبر نهل لنا أنا زمن عسي حفتينا زود سيستر لوركوكي صراحة خدت له كم استر له نسيستر يلسلام عليه نمنتاي نحلا في النت كتعب بسل الدليا ببوزح نجر إنه النت كتلامد يجبرني رأيه كأتوم حد هم زلكوكي حفتيا جن إذا يسلام عليه خدت له راهي لي شما كاو أتوم أتنينا نبهال إن خبرتي إنا نبهالنا يخد له خبرتي دحنا على إلى إذا سالمة يا إلى خد السوب لأنه النت لخنا استوات أو يجبر له قبل بايلس الحسب بنا لما نلا شو عسى إنه خوينا تريد جراتنا يا رسيول بدحري أبو خان أدي خان بموت مستفى ليوخا كمك أتسألي وتك بزح جزء سلقوا العتعابية أبانا كررت له بلي بو تعاوي وحدث بتعمهم الأول جدلهم لا أتي لنجر عف جزانا بتغراني نيرو أبونا بتعم حيال نيرو بهاريو بتعم قطعي بتعم دكو لخونهم زيرو اللي حز جلي نيرو هم قط أمجن زوم هم جيرهم قطعوا لعويهم عبيت حواتي بفلايتهم خلطة حد يزل موتنا حد يزم عوايو أو سوسيوم نيرو أنا عصت تربعته ستحمش عمتي أبوي مويتو تلازم مسموته هو بقى زوال عكبانا شخوني يلبها النيرة سب مقطعتي هم لي غيره لرأخو أبايي عندهم بزقات أمزك حلف ولد الملختي سلقوا العطعابية كافتهم كن خطوا لهم لقبنا بزحات برينسيبل حد يكتكس بسناية لقانا لسلنا برا بقدم جزء لخونا ولادنا كاب خالي قربيت اي والا اي ويسنا مغبار اي حل وي كاونو لو لخونا سب نكنا استخاخلو يلنا كيتقرب مس ودبو كلام مس ود كلا كيريكا تواهيلو نقطع نيرنا يلا كاونا سفر عوالا كاونا سفر باليجي مس كلك كيتقرب يلخي تمرتي تخلي اخي ودخي كاونا سفر باليجي بموبايل جن مس عالم لخاو باليجي كغان خلي سلازي للنا ممارص كزي او ايمرو طرحي مسرحي ايمرو تسرح كله افته حصان هميت سرح له لبل خالي توبيكيو خالي نوع على ديتيل متى يدلي سلازي ايمرو طرح مسرح يدلي እና انا ወደ 9 ዓመትና ሃለኹ ስለ መጽሐፍ ቅዱስ ለምበኩ ተና እግዚአብሔር ቃል አቦ ኮይኑ አቢን እዩ ቤተክርስቲያን ይመላለስ ስለኖርኩ አው ዘሐላፍነታ ስለኖርኒ እሳቶም ቢዚ ገሮምኒ አይኾነ ኻሊ ኸበርቲ ሱስና ኸበርቲ ናስነ ምግባር ችግራት አይኾነ ክዝክር هم ቆልዓኳስ ብይ ኩዕሾ ገለ አይ ተጫወትኩ ስለዚህ ድሕረ ቦይ ሞት ልነበረ እዚ ይመስል ካው ምስዓበኹ ያ እነ ሞይታ ከምዚ ነገርኩ ቀረባ ጊዜ قدم كونات سلال موتت دحرنا النيموت እንደገና ያው ህይወት ይቀጽል አፍቶም ለተረፉ አህዋተይ همك خوني اني تايغبرني اني لبل يلحسب حز زلخاي ሃይማኖቱን انت ايو ጠይቅና ታይለ ነይረ እስخط راح يكون خي ناي ሃይማኖት محاز بز درجه زي حتى خوينو ريو ብዙሕ ሰብ حيتنيو ግን ካፍት ሕቶነቱ بالعلي انا الترئين ነገር قبل حلفو 8 ዓመታት ሃይማኖት አይነበረኒ ለከ ማለት ከ2006 ጀሚሩ ሞር ሙጽ አልጀመርኩ 2005 ካው ከ2006 ግን በቃ ዳርጋ 100% ወጤ ነራ ሃይማኖት አይነበርኩ ከሳማዝ ከ2014 ሚያዚያ ምናምን ከባል ማለት ድሕሪ ጉንበት የታሲራ ስለዚህ ሕዝለሎ ሃይማኖታው ቁዋም ኻታይት ይልኽኒ አብ አመንት ወንጌላውያን بتلمدو بروتستانت ወይ ጴንጤ ተዋሂሉ ልጽዋዕ አወየኔሁ ብዙሕ ለእምኑ ነገራት ምስራኹ بتللن ተመክሮለ መርሚረ ለአተሆዩ አሞዳታ ተመሐላልፎ መልእክቲ ተመስግኖም አካላት ታለው ካለፎ ወልደሊ ጉዳይ ላፍቲ ኦሪጂናል ህይወትና እንመለስ ብዝል ኸድና ይካይደ አምንም ይነጽ አምንም دم مقارص يولي دم تفسس تلخي قاين نحاو نابيل دم مسفسسه سدتኛ ይሆን دم يسادكايو دم ايعرفكاي
ስለዚህ በጣም ሰኺና ብዙሕ መማረጽታት ብዙሕ ነገራት ለሰለለው ሰብ ላኡታት ክርኢ ካብ ወንጀል ክዕቀብ ሰኺና ላፍትድና አምነሉ ግድን ሃይማኖቶም እዚ ይሁኑ እዚ ሆነ በተላምነው ሃይማኖት ለተላምነው ፈጣሪ ናተገዝኡ ምክባር ለለዎ ሰላም ለለዋ ልበሰለት ለነቀሐት ትግራይ ክንርኢ ሁለና አስተዋጽኦ ንግበር ኤርትራውያን ህምዝ ገሮማ ህምዝ በዲሎማ ኢለ አነ አብሎ ሆነ ገጠር ስለለለ ሓፍታ ይጽጽተን ይሐዝን ተኔራ ባለ ህመይለ ይገብሮ ወይ እንደገና ከመጀመሪያ ተልነበረ ሐዘን ለመስል ነገር ሕሾት ይነሩ ማለት እዩ ስለዚህ ላፈለጥና بالخدنا ቁጥር ግን ካብ ወንጀል ስለነቆጠብ ና ወንጀል ና ገበን ሁሉ መልዕሊ ለይምፍላጥና ድንቁርና ስላልሆነ ካው ክንወጽ በጣም አስሚረክ ናገር ይደሊ ሓቢርና ላብለ ሕሸ መንነት ንክንዓቢ በብለለና ይሁሉ አስተዋጽኦ ክንገብር ይብል በጣም ጥቦ ንመደብ ፎርሾክ ከመይ ሪኻዮ ንዓና ተበና ስታይታይ በሓዶ ግን ጽቡቃት ሰለልቲ ይኹም አነ ማሕበራዊ ህይወት ብዙሕ ስለለይብለይ ስለናይ ለኾነ ሰብ ብዙሕ ይፈልጥ እዩ ኢለ ኣይሓስቢ ነይረ ሓደ ቦታ ከጋጥመን ተሎ ህምዚ ገለ ክለን ተሎ ሰብ ጥራሕ ግን ለይፈልጦ ሰብ ክነግረ እንተሎ ስለናይ ኣይፈልጥ ብምንታይ ፈሊጡ ምናምን ይብል እየ እና ስኻቱም እንደገና ዲቴይል አጽኒዕኩም ህምብል መጻኹም ተረድየ በሓደ ለልኹም ለይ ሓሳባት ካው በጣም ደስ ዝብል እዩ ፕሮግራምኩም هم تلوخو خي معرابيانو كاس دحرزو كلای نا سترس نا ብዙሕ ዓይነት ስነ ልቦናዊ ውድቀቶም ሕዚ ክምለሱ ተለው ኣብ ሃገር ንክንዕሪ ኣብ ወለዶ ንክንዕሪ ኣብ ሓዳር ንስራሕ ስለ ኢሎም እዮም ተመሊሶም ለለው ንዑኡ ለዕብይሉ ንመገዲ ነቲ ኣብ ሓዳር ለወደቁሉ ነገር ንዑኡ ለምስትኻል እንደገና ብዙሕ ኢንቨስት ገይሮም ብዙሕ ይሰርሑለው ስለዚህ ስኻቱም እንደገና እዚ ፕሮግራም እዚ ቀጽልሉ በርትዑ እግዚአብሔር ምሳኹም ይኹን حريف برنامجيو ولدو لاستخاخل سبات عرسهم كريو لجبر تتكلنيا إجابة لفترة حدر بقو همي وصي تاو خوينو سب يخد لبن نجار سلتريو بتعاملنا أنا مسجين إحنا لا أنيلنا أنا وين حبوي أزي كاولب إذا مسجناك نزهاو كان طعم على إذا مسل مخري إذا مسل جزء كواخا كان مهارون خير نجارات ብዙሕ ነገር አካፊልካና ኢኻ ንዝኻ ኣዝይ ካብ ልብ ዘመስግነካ ብዙሓት ዘይተጽበናዮም ነገራት ኣካፊልካና ኢኻ ኩራት ተኸታተልትና እውን ምሳና ኮይንኩም ደስ በሃልን ኣዝዩ ምቁር ዝኾነ ግዜን ብዙሕ ቁም ነገር ወሲድኩም ኢለ እየ ዝሓስብ ኣብ መወዳእታ ሓባይ መዕፀው ፕሮግራምና እውን ሓንቲ መዝሙር ትዘምረልና እሺ ኣብ ሓንቲ ክስኸላ ደሊ أنا بيني مخاري ممهر خوينا يكون خي مزي كاخم لك مهر كاخلو ناي قند خزل على حسب حدا بينو سلا بلش على حاجة طرحت لي هنا سي كلنا جيجانا على رأينا بحدا لا تمخاخرنا لحش ولدك اللي لنا يلدلي سوي كسم الدلي كاو أب أرثوذكس بيتكسان له هو زلسني على البحر زمانيو على عمر عقل اللي زمرنا مجمرات سوي كل الخير كبرت مسجن يسوع كبرت مسجن يسوع بكبر نجس يبي كاو كل سب بلل لو ሃይማኖት ሆይኑ ኣብ እግዚአብሔር ልዑል እምነት ክህልዎ ስለልደሊ ሓንቲ መዝሙር እንደገና ክትዝምረል ኸይ ስለ እምነት እንዴት እኮ እንደማምነው እንዴት እኮ እንደማምነው እንዴት እኮ እንደማምነው እንዴት እኮ እንደማምነው አይጥልማ እግዚአብሔር ሰውን አይጥልማ አይረሳማ
እግዚአብሔር ሰውን አይረሳማ ዳንኤል ዝማሬ መላእክት ይስማልና አሜን ዝነበርና ጻንሒት አዝዩ ደስ ይብል ነይሩ ኣብ ቀጻልውን ብኻልኦት ስራሕቲ ብኻል ኣጋጣሚ ንራኸቢና ኢሊ ሓስብ ዝሃብካና ግዜውን ኣዝዩ ካብ ልቢ ዘመስግነካ ክቡራት ተኸታተልትና ምስ ጋዜጠኛ ሓበን ሓለፎም ዝነበረና ጻንሒት ነዚ መስል ነይሩ ምሳና ኮይንኩም ኣዝዩ ደስ ይብልን ገራሚ ግዜ ከም ዘሕለፍኩም ኣይጠራጠርን ከምዚ ምዕረግ ድምቕ ዝበለ ቦታ ንቀረጻ ዝፈቀደልና ጂዋይ ፈርኒቸር እዩ ጂዋይ ፈርኒቸር ኣዚና ካብ ልብና መስግን ኣብ ቀጻሊ ግዜና ብኻልኦት ድሙቓት ስድራ ድሙቕ ዝኾነ ተመክሮ ክስካብ ንመፀኩም ድማ እስካብ ቀጻሊ ሰሰናይ ንዓኹም ፍቕሪ ሾው ኣብ TBS ብጣዕሚ ብዙሓት ብፍቕሪ ዝጽበይዎን ዝከታተልዎን ሾው ብጣዕሚ እየ ልትሽኩር ሰዓት ቆፂረ ንምርኣይ ዓኺ ተገጢሙ ሓቀኛ ዛንታታት ፍቕርን ሓዳርን እናዘናግዐም እናምህረን እናስሕቐን ቀያሕ እያ ነይራ ሽዑ ከምዚ ሎሚ ኣረገትን ጽቡቕቲ ነይራ ዘሕዙንን ዘደምሙን ታሪኻት ኣካቲቱም ቁም ነገር እትጭብጥሎም ገዛኹም ብፍቕሪ ዝዕንብበሎም ታሪክኩም እትስንድሉ ናይ ህይወት ምርኢት ፍቕሪ ሾው ክሳብ ክንድዚ እየ ድማ ዘፍቅረካ እንዱ ብጣዕሚ ደስ ይብለካ ንፍቕረኛ ፕሮፖዝ ክትገብሩ እንተደሊኹም ንክብርቲ በዓልቲ ገዛኹም ንክቡር በዓል ገዛኽን ሰርፕራይዝ እንተሓሲብኹም ወለድኹም ብህይወት እናሃለዎም ፍቕርኹም ትገልጽሎም ታሪኹም ትስንድሉ ሰናይ ኣጋጣሚ ክትሓስቡ እንተለኹም ምጹም ናብ ፍቕሪ ሾው TBS TV ብፍቕሪ ተቐቢሉ ብፍቕሪ ከተኣናግደኩም እዮም ثلاثة حمشة حزنا خبر لنا نيكست دقنا 5 6 ساعة على الهم نخد فرشور هذا فيديو ዕድመ ይሃብኩም ማዕዝዝ ጥራይ ኣብ ዕድመኹም ሓንቲ ግዜ ትርእይዋም መዓልቲ ተሓጓስኹምን ኣበባኹምን መርዓኹም ብቴሌቪዥን ንክመሓላለፍ ዘኽእል ፍሉይ ወርቃዊ ዕድል ሒዙ መፅዩ ፍቕሪ ሾው ኣብ TBS TV ምህርትኹምን ኣገልግሎትኹምን ክትላልዩ ትደልዮም ነዚ ብኣማይት ኣሽሓት ዝከታተልዎም ፍቕሪ ሾው ምረጹም ይደውሎም ነዚ ዓብይ ዕድል ይጠቐምሎም ፍቕሪ ሾው ኣብ TBS ጥራይ